ክርስቶስ ጎይታ እዩ። እግዚኣብሔር ሽሙ ይባረኽ። ሃሌሉያ። ፕሮግራምና ብስም ኣምላኽናን መድሓኒናን የሱስ ክርስቶስ ስም ኢልና ንጅምር ኢና። እግዚኣብሔር ይባረኽ። ሃሌሉያ። ኩልና ጸሎት መንፈስ ንኹን። እግዚኣብሔር ይባረኽ። ሃሌሉያ። ሃሌሉያ። እታ ጎይታ ዝገበራ መዓልቲ እዚኣ እያ ከም ተባህለ፣ ብኣኡ ድማ ባህ ክብለናን ክንሕጎስን ይግባኣና እዩ ከም ተባህለ፣ እግዚኣብሔር ይመስገን። ሃሌሉያ። እዚኣ እግዚኣብሔር ዝገበራ መዓልቲ እያ። እግዚኣብሔር ይባረኽ። ሃሌሉያ። ናይ እግዚኣብሔር ሰዓት እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ኣብቲ ስሙ ዘለዎ ኣብኡ ሓርነት ኣሎ። ሃሌሉያ። ኣብቲ ዝጽዋዓሉ ዝርከብ። እግዚኣብሔር ይመስገን። ሃሌሉያ። ደበኽ ዝብል። ሃሌሉያ። ምክንያቱ ቃል እግዚኣብሔር እንታይ እዩ ዝብል? ኣንኪሆም ዝደልዩንስ ይረኽቡኒ። ሃሌሉያ። ሃሌሉያ። ሎሚ ንግሆ ማዕረ ክንደይ ኢና ንእግዚኣብሔር ንደልዮ? በቃ እግዚኣብሔር ይመስገን። ሎሚ ምስ ኣምላኽና ተራኺብና ክንከይድ እግዚኣብሔር ይባረኽ። ሃሌሉያ። ሎሚ መንፈስ እግዚኣብሔር ተንኪፍና ክንወፅእ እግዚኣብሔር ይመስገን። ሃሌሉያ። ሃሌሉያ። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። እስከ ከምኡ ንበሎ ንእግዚኣብሔር። ሃሌሉያ። ሎሚ ምሳኻ ትንካፍ ክኾነለይ፣ ሎሚ ምሳኻ ምዃን ይኹነለይ። ሃሌሉያ። ሎሚ ካብተን ካልኦት መዓልትታት ዝተፈለየት ትኹነለይ። ሃሌሉያ። ከም ዝኣተኽዎ ዘይኮነስ ምውፀአይ፣ ሃሌሉያ፣ ዝበለፀ ክኸውን። እስከ ንበሎ ነዚ ዓቢ ኣምላኽ። ሃሌሉያ። ንሱ እሙን እዩ። ሃሌሉያ። ቃሉ ከምኡ እዩ ዝብል። ሃሌሉያ። ነቶም ዝደልይዎ ይርከበሎም። በቃ እግዚኣብሔር ይመስገን። ከምዝን ከምዝን ንዝገበሩ፣ ከምዝን ከምዝን ከኣ ንዘይገበሩ ይበለን። ነቶም ብሓቂ ብልቢ ዝደልይዎ ይርከበሎም። በቃ ነዚኣ እንድሕር ወሲድናያ እግዚኣብሔር ኣሎ ምሳና። እግዚኣብሔር ይመስገን። ኣነ ከምኡ እየ ዝኣምን። ሃሌሉያ። ኣሎ። እግዚኣብሔር ይባረኽ። ሃሌሉያ። እታ ትደልዮ ነብሲ፣ ሃሌሉያ፣ እግዚኣብሔር ሰናያ እዩ። ሃሌሉያ። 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 እግዚኣብሔር ነመስግነካ ኣሎና። ተመስገን፣ ተመስገን። ነመስግነካ ኣሎና እግዚኣብሔር። ሃሌሉያ። ሃሌሉያ። ሎሚ እግዚኣብሔር ፈቲኻ ክትእክበና፣ ሎሚ ፈቲኻ ኣብ ቤትካ እግዚኣብሔር ክንርከብ ፈቲኻ እግዚኣብሔር። ሃሌሉያ። ነመስግነካ ኣሎና። ብሓይልና ኣይኮነን፣ ብክእለትና ኣይኮነን፣ እንታይ ደኣ ብመንፈስካ እዩ እሞ እግዚኣብሔር ነዚ ክቡር መንፈስካ ነኽብሮ። እግዚኣብሔር ሃሌሉያ ተመስገን ንብል። እግዚኣብሔር ይባረኽ። ሃሌሉያ ተመስገን። ሃሌሉያ፣ ሃሌሉያ። ስምካ ክንጽውዕ ቋንቋና ዝቐየርካ፣ ሃሌሉያ፣ ንዓኻ ክንደሊ መንነትና ዝቐየርካ፣ ሃሌሉያ፣ እግዚኣብሔር ንስኻ ሰናይ ኢኻ። ሃሌሉያ። ንባርኸካ ኣሎና ኣታ ልዑል። ሃሌሉያ። ተመስገን፣ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ኩለን መዓልታትና ክንሕጎስ ባህ ምትን ክብለናስ፣ ሃሌሉያ፣ ኣንጊህካ ጸጋኻ ኣጽግበና ከም ተባህለ እግዚኣብሔር ይመስገን። ሃሌሉያ፣ ሃሌሉያ። ጸጋ እግዚኣብሔር፣ ምሕረት እግዚኣብሔር፣ ፍቕሪ እግዚኣብሔር እዩ ዘጽግብ ኣሕዋተይ። ሃሌሉያ። እስከ ነዚ መንፈስ እዚ ኣብ ህይወትና ንዓድሞ። ሃሌሉያ፣ ሃሌሉያ። ምስኡ ምዃን ይሕሸና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ብምሕረትካ ኣሎና፣ ብሳህልኻ ተኸቢብና ሎሚ ኣሎና። ሃሌሉያ። ካባኻ እዩ፣ ኣባኻ እዩ ኮይንልና እሞ እግዚኣብሔር ክብሪ ንበካ ኣሎና። ተመስገን። ሃሌሉያ። ጥራሽ ዘይጠፋእናስ ጸጋ እግዚኣብሔር እዩ ከም ተባህለ። ሃሌሉያ፣ ሃሌሉያ። እግዚኣብሔር ምሕረትካ ስለ ዝበዝሓልና ኣብ ቤትካ ኣሎና እሞ ነመስግነካ ኣሎና። ሃሌሉያ። እሙን ምዃንካ ዓቢ እዩ። ሃሌሉያ። ኣብ ጸጽባሕ ንስኻ ሓድሽ ኢኻ። ሃሌሉያ። ኦ የሱስ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። እታ ትጓስየና፣ እታ ጓሳና። ሃሌሉያ፣ ሃሌሉያ። ኣታ ትመርሓና። ሃሌሉያ። እግዚኣብሔር ክብሪ ንበካ ኣሎና። ተመስገን ስለዚ ንጎዚ እዚ ካባኻ ስለ ዝኾነልና ክብሪ ንበካ ኣለና። ሃሌሉያ፣ ሃሌሉያ። እግዚኣብሔር ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ጌታ ተባረክ። ነመስግነካ ኣሎና። ተመስገን እግዚኣብሔር፣ ተመስገን። ሃሌሉያ። ብጀካ ተመስገን ካልእ ቋንቋ የብልናን ንዓኻ ዝኸውን። ተመስገን። ሃሌሉያ፣ ሃሌሉያ። ዝበጻሕካና፣ ዝመሓርካና፣ ዘይዝኩራት ዝነበርና ዝዘከርካና። ሃሌሉያ፣ ሃሌሉያ። ንስኻ ኢኻ እሞ እግዚኣብሔር ተመስገን ንብለካ ኣለና። በዚ ንጎ እዚ ነመስግነካ ኣሎና። ሃሌሉያ። ሎሚ እግዚኣብሔር ኣምላኽ ንዓኻ ዘየመስግን የለን። ሃሌሉያ። ኣብዚ ዘለና ኩልና ዝተገብረልና ምሕረት እግዚኣብሔር ዝጠዓምና፣ ፍቕሪ እግዚኣብሔር ዝጠዓምና፣ ሃሌሉያ። ከም ህዝቢ ዝተዘከርና እግዚኣብሔር ይባረክ። ሃሌሉያ፣ ሃሌሉያ። ብሰላም ዘንብረና ዘሎ፣ ሃሌሉያ፣ ሃሌሉያ። ኩነታት ከም ዘሎ ከሎስ፣ ሃሌሉያ፣ ኣብ ውሽጥና ዘሎ ሰላም ግን ወላ ሓደ ክሕድገና ዘይክእል እዩ። እሱ ምሳና ስለ ዘሎ እዩ። እግዚኣብሔር ይባረክ። ሃሌሉያ። ሰላምና ኣብ ውሽጥና እዩ ዘሎ፣ ኣብ ደገ ኣይኮነን። ሃሌሉያ። ሓጎስና፣ ምንጪ ሓጎስና ንሱ እዩ። ሃሌሉያ፣ ሃሌሉያ። ብጎይታ ኢና ንሕጎስ። እግዚኣብሔር ይባረክ። ነዚ ሓጎስና ዝኾነ የሱስ፣ ሃሌሉያ፣ ክብሪ ንሃቦ ሎማዓንቲ። ብጎይታ ተሓጎሱ፣ ደጊመ ተሓጎሱ እብለኩም ኣለኹ ከም ተባህለ፣ ሃሌሉያ፣ ንሱ እዩ ሓጎስና። እግዚኣብሔር ይባረክ። ብኡ ክንሕጎስ ባህ ክብለና ይግብኦ እዩ። እግዚኣብሔር ይባረክ። ሃሌሉያ። ምኽንያቱ እሱ እዩ ሓጎስና። ብደገ ብንሪኦ ኣይኮንና ንሕጎስ። ሃሌሉያ። እቲ ዝሃበና ሓጎስ እስካዕ መወዳእታ እዩ። እግዚኣብሔር ይባረክ። ሃሌሉያ። እስከ እዚ ስለተዋሃበና እግዚኣብሔር ይመስገን። እንዳዘከርና፣ ሃሌሉያ፣ እግዚኣብሔር ነመስግን። ኦ፣ ሃሌሉያ፣ ሃሌሉያ። ተመሓሪ ተጓሳ እግዚኣብሔር ጓሳየ እዩ፣ ዝጎድለኒ የለን። ተቐድኩ ኸይደ እግዚኣብሔር ጓሳየ እዩ፣ ዝጎድለኒ ኣብ ዝኸድኩ ኸይደ ምሳይ እዩ ዘላለም። እግዚኣብሔር ጓሳየ፣ ሃሌሉያ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘላለም፣ ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ዘላለም፣ ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ዘላለም፣ ምሳይ እዩ። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘላለም። እግዚኣብሔር ጓሳየ እዩ፣ ዝጎድለኒ የለን። ሃሌሉያ። ኣብ ዝኸድኩ ኸይደ ምሳይ እዩ ዘላለም። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘላለም። ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ። ከምልኸካ፣ ከምልኸካ፣ ከመስግነካ፣ ከመስግነካ፣ ከምልኸካ፣ ከምልኸካ፣ ከመስግነካ፣ ከመስግነካ፣ ክሳዕ ዘለኹ ከመስግነካ እየ፣ ምሉእ ዘመነይ ከገልግል እየ። እንዳ ኣምለኽኩ ክውድኦ እየ፣ ምሉእ ዘመነይ ከመስግን እየ። እናዘመርኩ ክውድኦ እየ፣ ምሉእ ዘመነይ ከመስግን እየ። እንዳዘመርኩ ክውድኦ እየ፣ ክሳዕ ዘለኹ ክዝምረልካ እየ ምሉእ ዘመነይ፣ ከመስግን እየ ክሳዕ ዘለኹ፣ ከመስግነካ እየ ምሉእ ዘመነይ፣ ከመስግን እየ እናኣምለኽኩ ክውድኦ እየ ምሉእ ዘመነይ፣ ከመስግን እየ እናኣምለኽኩ ክውድኦ እየ ምሉእ ዘመነይ፣ ከመስግን እየ እንዳዘመርኩ ክውድኦ እየ ምሉእ ዘመነይ፣ ከመስግን እየ፣ ከምልኸካ እየ፣ ከምልኸካ፣ ክዝምረልካ እየ፣ ክዝምረልካ፣ ከምልኸካ እየ፣ ከምልኸካ፣ ክዝምረልካ እየ፣ ክዝምረልካ፣ ክሳዕ ዘለኹ ክዝምረልካ እየ ምሉእ ዘመነይ፣ ከመስግን እየ ክሳዕ ዘለኹ፣ ክዝምረልካ እየ ምሉእ ዘመነይ፣ ከመስግን እየ ክሳዕ ዘለኹ፣ ክዝምረልካ እየ ምሉእ ዘመነይ፣ ከመስግን እየ እንዳኣምለኽኩ ክውድኦ እየ ምሉእ ዘመነይ፣ ክዝምር እየ እንዳኣምለኽኩ ክውድኦ እየ ምሉእ ዘመነይ፣ ክዝምር እየ እንዳዘመርኩ ክውድኦ እየ ምሉእ ዘመነይ። ሃሌሉያ፣ ሃሌሉያ። እዚ ጓሳና ዝኾነ እግዚኣብሔር፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን ከም ዝበለ፣ ኣብ ልሙዕ ሸኻ ዘውዕለኒ፣ ኣብ ዝዓርፈሉ ማይ ዝመርሓኒ፣ ንሱ ንነፍሰይ ዘህድኣ፣ ምእንቲ ስሙ ኢሉ ድማ ብመንገዲ ጽድቂ ዝመርሓኒ። ሃሌሉያ። በትርኻን ምርኩስካን የጸናንዓኒ እየን እሞ፣ ንስኻ ምሳይ ስለ ዝኾንካ፣ ኣብ ርባርባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ሃሌሉያ፣ ሃሌሉያ። ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ መሊኡ የንጀርብብ ኣሎ። ሃሌሉያ። ብሓቂ ሳህሉን ምሕረቱን ኩሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ድማ ንዘለኣለም ክነብር እየ ዝበለ። ሃሌሉያ። እግዚኣብሔር፣ ሃሌሉያ፣ ነመስግነካ ኣሎና። እዚ ክብል ከሎ ዳዊትሲ ኣብ ጽቡቕ ግዜ ኮይነ ኣይኮነን ኢልዎ። እግዚኣብሔር ይመስገን። ሃሌሉያ። ኣብ ክፉእ ግዜ ብወዱ ክጉየ ከሎ፣ ብብዙሕ መከራ ክሓልፍ ከሎ ኢልዎ። እግዚኣብሔር ይባረኽ። ንሕና ድማ እግዚኣብሔር ይመስገን። ሃሌሉያ። ኣብ ከምኡ ክትሓልፍ ከለኻ ኢኻ ናይ እግዚኣብሔር ጉስነት ትፈልጦ። ሃሌሉያ፣ ሃሌሉያ። ምናልባት በዚ እንተዘይሓልፍ እግዚኣብሔር ጓሳ ምዃኑ ኣይምፈለጦን ነይሩ ክኸውን ይኽእል እዩ። እግዚኣብሔር ይመስገን። ኣምላኽና ድማ ንዓና ከምኡ እዩ። እግዚኣብሔር ይባረኽ። ሃሌሉያ። እግዚኣብሔር ጓሳና እዩ። ሃሌሉያ። እዚ ሕያዋይ ጓሳ ዝኾነ። ሃሌሉያ። ኩሉ ክብሪ ንዕኡ ይኹን። እግዚኣብሔር ይባረኽ። ሃሌሉያ፣ ሃሌሉያ። እግዚኣብሔር ብሓቅን ብሳህልን ምሕረትን ሙሉእ ዕድሜና እግዚኣብሔር ኣብ ቤትካ ስለ ተንብረና፣ ክሳዕ ዘለና እግዚኣብሔር፣ ሃሌሉያ፣ ስለ ነምልኸካ። ሃሌሉያ። እግዚኣብሔር ክብሪ ንዓኻ ይኹን። ሃሌሉያ። ኢየሱስ ተባረኽ። ነመስግነካ እግዚኣብሔር። ሃሌሉያ። ኢየሱስ ጎይታ እዩ። ኣሜን። እግዚኣብሔር ይባረኽ። ኣምላኽና ክነምልኾ ኢና። እግዚኣብሔር ይባረኽ። መሊስና ነዚ ኣምላኽና ይግብኦ እዩ። እግዚኣብሔር ይባረኽ። ሃሌሉያ። ዘንብረና ዘሎ ንሱ እዩ። እግዚኣብሔር ይመስገን። ትንፋስና ድማ ናቱ እያ። ሃሌሉያ። ስለ ዘለና ኢና እግዚኣብሔር ይባረኽ ንኣምላኽ ነምልኾ። እግዚኣብሔር ይባረኽ። ምኽንያቱ ትንፋስ ዘለዎ ኩሉ ንእግዚኣብሔር የመስግነ። ሃሌሉያ። ሙት፣ ሃሌሉያ፣ ኣየመስግነካን እዩ። ንሲኦል ዝወረደ እውን ኣየመስግነካን እዩ። ሃሌሉያ ከም ተባህለ። እግዚኣብሔር ይባረኽ። ሎሚ ስለ ዘለና ብህይወት ኣምላኽና ክብሪ ክንህቦ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ሃሌሉያ። ኢየሱስ እግዚኣብሔር ብሩኽ፣ ነመስግነካ ኣሎና። ተመስገን። ሃሌሉያ። ሃሌሉያ፣ እልልታ። ክብሪ ንዓኻ። ሃሌሉያ፣ ሃሌሉያ። እሰይ። ዋሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ዋሳ ከም ዘለዋ ነብሰይ ምስ ፈለጥኩ፣ ሃሌሉያ። ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ጓሳ፣ ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ እብል ተመስገን፣ መመሊሰ እብል ተባረክ። ከም ዘይብልና ምስ ፈለጥኩ፣ ኢልዎ ልበይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ጓሳ፣ ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ እብል ተመስገን፣ መመሊሰ እብል ተባረክ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ፣ ሃሌሉያ፣ እብል ተመስገን፣ መመሊሰ እብል ተባረክ። ሃሌሉያ። እሰይ። መዝሙር ኣሎኒ ኣብ ልበይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ኣምልኾ ኣሎኒ ኣብ ልበይ፣ ኣምልኾ ኣሎኒ ከናፍረይ፣ ኣምልኾ ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። እልልታ ኣሎኒ ኣብ ልበይ፣ እልልታ ኣሎኒ ከናፍረይ፣ እልልታ ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። መዝሙር ኣሎኒ ኣብ ልበይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ከናፍረይ፣ ምስጋና ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ኣምልኾ ኣለኒ ኣብ ልበይ፣ ኣምልኾ ኣለኒ ከናፍረይ፣ ኣምልኾ ኣለኒ ኣብ ውሽጠይ፣ ዝስውኦ ንኣምላኸይ። እልልታ ኣሎኒ ኣብ ልበይ፣ እልልታ ኣሎኒ ከናፍረይ፣ እልልታ ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። እልል ክብል፣ እልል፣ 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 እልል ክብል፣ እልል። ሰናይ ዘበለ ዘጽግበኒ ንሱ፣ ኣብ ቅድሚ ጸላእተይ መኣዲ ሰሪዑ፣ ብጽቡቕ ዘበለ ዘጽግበኒ ንሱ፣ ኣብ ቅድሚ ጸላእተይ መኣዲ ሰሪዑ፣ ልበይ ብጎይታ ዓጊቡ፣ ልበይ ብየሱስ ዓጊቡ፣ ልበይ ብየሱስ ዓጊቡ፣ ልበይ ብየሱስ ሃዲኡ። መመሊሰ እብል ተመስገን፣ መመሊሰ እብል ተባረኽ፣ መመሊሰ፣ ሃሌሉያ፣ ተመስገን፣ መመሊሰ እብል ተባረኽ፣ ብሰናይ ዘበለ ዘጽግበኒ ንሱ። ኣብ ቅድሚ ጸላእተይ መኣዲ ሰሪዑ፣ ብጽቡቕ ዘበለ ዘጽግበኒ ንሱ። ሃሌሉያ። ኣብ ቅድሚ ጸላእተይ መኣዲ ሰሪዑ፣ እንደገና ብሰናይ ዘበለ ዘጽግበኒ ንሱ። ኣብ ቅድሚ ጸላእተይ መኣዲ ሰሪዑ፣ ብጽቡቕ ዘበለ ዘጽግበኒ ንሱ። ኣብ ቅድሚ ጸላእተይ መኣዲ ሰሪዑ፣ ልበይ ብጎይታ ዓጊቡ፣ ልበይ ብየሱስ ዓጊቡ፣ ልበይ ብጎይታ ዓጊቡ፣ ልበይ ብየሱስ ሃዲኡ። መመሊሰ እብል ተመስገን፣ መመሊሰ እብል ተባረኽ፣ መመሊሰ እብል ተመስገን፣ መመሊሰ እብል ተባረኽ። ዓቢ ነገር ገይሩለይ እሞ ንእግዚኣብሔር ኣመስግኖ፣ ክቡር ነገር ገይሩለይ እሞ ንእግዚኣብሔር እባርኾ። ዓቢ ነገር ገይሩለይ እሞ ንእግዚኣብሔር ኣመስግኖ፣ ክቡር ነገር ገይሩለይ እሞ ንእግዚኣብሔር እባርኾ። ሃሌሉያ፣ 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 ሃሌሉያ። ልበይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ኣምልኾ ኣለኒ ኣብ ልበይ፣ ኣምልኾ ኣለኒ ከናፍረይ፣ ኣምልኾ ኣለኒ ኣብ ውሽጠይ፣ ዝስውኦ ንኣምላኸይ። እልልታ ኣሎኒ ኣብ ልበይ፣ እልልታ ኣሎኒ ከናፍረይ፣ እልልታ ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ዕልል ክብል፣ ዕልል፣ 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 ዕልል ክብል፣ ዕልል። ዝጎድለኒ የለን፣ ዝጎድለኒ፣ ሒዘየ ንየሱስ ኩሉ ኣሎኒ። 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 ዝጎድለኒ የለን፣ ዝጎድለኒ፣ ሒዘየ ንጎይታ ኩሉ ኣሎኒ። ዝጎድለኒ የለን፣ ዝጎድለኒ፣ ሒዘየ ንየሱስ ኩሉ ኣሎኒ። ሃሌሉያ። ተቖጺሩ ዘይውዳእ ተገይሩለይ፣ ተገይሩለይ፣ ተገይሩለይ'ዩ። ተዘሚሩ ዘይብጻሕ ተገይሩለይ፣ ተገይሩለይ፣ ተገይሩለይ'ዩ። ተቖጺሩ ዘይውዳእ ተገይሩለይ፣ ተገይሩለይ፣ ተገይሩለይ'ዩ። ተዘሚሩ ዘይብጻሕ ተገይሩለይ፣ ተገይሩለይ፣ ተገይሩለይ'ዩ። እልል ክብል፣ እልል፣ እልል ክብል፣ እልል፣ እልል ክብል፣ እልል፣ እልል ክብል፣ እልል፣ ዘይብጻሕ ተገይሩለይ፣ ተገይሩለይ፣ ተገይሩለይ እዩ። ተቖጺሩ ዘይውዳእ ተገይሩለይ፣ ተገይሩለይ፣ ተገይሩለይ እዩ። ተዘሚሩ ዘይብጻሕ ተገይሩለይ፣ ተገይሩለይ፣ ተገይሩለይ እዩ። ዕልል ክብል፣ ዕልል ክብል፣ ሃሌሉያ። ዕልል ክብል፣ ዕልል ክብል፣ ዕልል፣ ዕልል ክብል፣ ዕልል ክብል፣ ዕልል፣ ዕልል ክብል፣ ዕልል፣ ዕልል ክብል፣ ዕልል። ሃሌሉያ። ዕልል ክብል፣ ዕልል፣ ዕልል ክብል፣ ዕልል። ንዓኻ ይግብኣካ እዩ። ሃሌሉያ። ዕልል ክብል፣ ዕልል፣ ዕልል ክብል፣ ዕልል። መዝሙር ኣሎኒ ኣብ ልበይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ኣምልኾ ኣለኒ ኣብ ልበይ፣ ኣምልኾ ኣለኒ ከናፍረይ፣ ኣምልኾ ኣለኒ ኣብ ውሽጠይ፣ ዝስውኦ ንኣምላኸይ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ዕልልታ ኣሎኒ ኣብ ልበይ፣ ዕልልታ ኣሎኒ፣ ከናፍረይ፣ ዕልልታ ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ዕልል ክብል፣ ዕልል፣ ዕልል ክብል፣ ዕልል ክብል፣ ዕልል፣ ዕልል ክብል፣ ዕልል፣ ዕልል ክብል። ሃሌሉያ፣ ሃሌሉያ። ዕልል ክብል፣ ዕልል፣ ዕልል ክብል፣ ዕልል። ንብለልካ እግዚኣብሔር። ተመስገን እግዚኣብሔር። ሃሌሉያ። ንዓኻ ይኹን። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ኣምላኽና መሊስና ደጊምና ክንባርኾ ኢና። እግዚኣብሔር ይባረኽ። መዝሙር ጌርና ዓብዪ ኢኻ እንዳበልና እግዚኣብሔር ይመስገን። ሃሌሉያ። ኣምላኽና ዓብዪ እዩ። ሃሌሉያ። ኣምላኽና ዓብዪ እዩ። ሃሌሉያ። ዓብዪ እዩ። ሃሌሉያ። ካብ ንሓስቦ፣ ሃሌሉያ፣ ካብ ንግምቶ፣ ሃሌሉያ፣ ብዛ ዓብዪ እዩ። ሃሌሉያ። ስለዚ ሃሌሉያ፣ ዓብዪ ከመይ ጌርና ኢና በቃ ነምልኾ? እዚ ፈጣሪና፣ ነዚ ደኳኒና ዝኾነ የሱስ፣ ሃሌሉያ፣ ይግብኦ እዩ። እግዚኣብሔር ይባረኽ። ሃሌሉያ። ሃሌሉያ። ብምሕረትካ እንዳበልና፣ ሃሌሉያ፣ ኣምላኽና እግዚኣብሔር ይመስገን ክንነብሮ ኢና። ዝወዓለልና ውዕለት ዝመሓረና፣ ስለተመሓርና ኢና ዘለና። እግዚኣብሔር ይባረክ። ሃሌሉያ፣ ሃሌሉያ። ጥራሽ ከይጠፋእና ጸጋ እግዚኣብሔር እዩ ካብ ተባህለ፣ ሃሌሉያ፣ ምሕረቱ እንዳሓሰብና፣ ዝተገብረልና ውዕለት ኩሉ እንዳዘከርና፣ ሃሌሉያ፣ ንነፍስና ነዘክራ ኢና በዚ መዝሙር ጌርና። እግዚኣብሔር ይባረክ። ሃሌሉያ፣ ሃሌሉያ። ብምሕረትካ እናተገረምኩ፣ ብምሕረትካ እናተደነቅኩ፣ ብምሕረትካ እናተገረምኩ፣ መቕደስካ ሎሚ እውን ይኣቱ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ይኣቱ። ምሕረትካ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ይኣቱ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ይኣቱ። ኦ፣ ሽሕ መስዋእቲ ይሰዋልካ፣ ይሰዋልካ። ኣሽሓት ምስጋና ይእቶ መቕደስካ። ተዘሚሩ፣ ተዘሚሩ ዘይውዳእ ምሕረትካ። ተቖጺሩ፣ ተቖጺሩ ዘይውዳእ ምሕረትካ። ተተሪኹ፣ ተተሪኹ ዘይውዳእ ምሕረትካ። ተዘንትዩ፣ ተዘንትዩ ዘይውዳእ ምሕረትካ። ኦ፣ ሽሕ መስዋእቲ ይሰዋልካ፣ ይሰዋልካ። ኣምላኽ ምስጋና ይእቶ መቕደስካ። ሃሌሉያ። ተዘሚሩ፣ ተዘሚሩ ዘይውዳእ ምሕረትካ። ተደሪኹ፣ ተተሪኹ ዘይውዳእ ምሕረትካ። ተቖጺሩ፣ ተቖጺሩ ዘይውዳእ ምሕረትካ። ተዘንትዩ፣ ተዘንትዩ ዘይውዳእ ምሕረትካ። ተዘሚሩ፣ ተዘሚሩ ዘይውዳእ ምሕረትካ። ተነጊሩ፣ ተነጊሩ ዘይውዳእ ምሕረትካ። ተሰቢኹ፣ ተሰቢኹ ዘይውዳእ ምሕረትካ። ተተሪኹ፣ ተተሪኹ ዘይውዳእ ምሕረትካ። ዕቤትካ ንሰማይ ምድሪ መሊእዎ፣ ዘመራት ልብስኻ መቕደስካ፣ መቕደስካ ሸፊንዎ። ዕቤትካ ንሰማይ ምድሪ መሊእዎ፣ ዘመራት ልብስኻ መቕደስካ፣ መቕደስካ ሸፊንዎ። ኣንታ ዓቢ ኣምላኽ፣ ዓቢ ኢኻ ስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ ስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ ስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ ስኻ፣ ኣእዳወይ ኣልዒለ ኣነ ባርኸካ። እፈሰልካ ኣለኹ፣ እፈሰልካ ኣለኹ፣ እፈሰልካ ኣለኹ፣ እፈሰልካ ኣለኹ፣ ኣምልኸካ ኣለኹ፣ ስኻ። ኣእዳወይ ኣልዒለ ኣነ ባርኸካ። ኣታ ሓያል ኣምላኽ ሓያል ኢኻ ስኻ። ኣእዳወይ ኣልዒለ ኣነ ባርኸካ። ኣታ ዓቢ ኣምላኽ ዓቢ ኢኻ ስኻ። ኣእዳወይ ኣልዒለ ኣነ ባርኸካ። ኣታ ሓያል ኣምላኽ ሓያል ኢኻ ስኻ። ኣእዳወይ ኣልዒለ ኣነ ባርኸካ። ኣታ ሓያል ኣምላኽ ሓያል ኢኻ ስኻ። ኣእዳወይ ኣልዒለ ኣነ ባርኸካ። ኣታ ዓቢ ኣምላኽ ዓቢ ኢኻ ስኻ። ኣእዳወይ ኣልዒለ ኣነ ባርኸካ። ኣታ ፈቃር ኣምላኽ ፈቃር ኢኻ ስኻ። ኣእዳወይ ኣልዒለ ኣነ ባርኸካ። ኣታ ርሕሩሕ ኣምላኽ ርሕሩሕ ኢኻ ስኻ። ኣእዳወይ ኣልዒለ ኣነ ባርኸካ። ኣእዳወይ ኣልዒለ ኣነ ባርኸካ። ኣእዳወይ ኣልዒለ ኣነ ባርኸካ። ኣእዳወይ ኣልዒለ ኣነ ባርኸካ። ሃሌሉያ። ኣእዳወይ ኣልዒለ ኣነ ባርኸካ። ኣእዳወይ ኣልዒለ ኣነ ባርኸካ። ሃሌሉያ፣ ሃሌሉያ። ኣብ ኣምላኽ ክብሪ ንዓኻ እግዚኣብሔር። ሃሌሉያ። ሰማይ ሰማያት፣ ፀሓይ ከዋኽብቲ፣ ኣምላኽ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። ነዚ ዘደንቁ ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ፣ ይሕጎስ ኣለኹ። ሰማይ ሰማያት፣ ፀሓይ ከዋኽብቲ፣ ኣምላኽ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። ነዚ እናስተንተንኩ ከምልኽ ከለኹ ኣምላኸይ ምዃንካ እሕጎስ ኣለኹ፣ እሕበን ኣለኹ። እግዚኣብሔር፣ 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 ኣምላኸይ፣ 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 ኤልሻዳይ፣ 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 ኣዶናይ፣ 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 እግዚኣብሔር፣ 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 ኣምላኸይ፣ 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 ኤልሻዳይ፣ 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 ኣዶናይ፣ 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 እግዚኣብሔር ኣምላኽና፣ ሃሌሉያ። ከማኻ ዓቢ ኣምላኽ የለን፣ ንስኻ በይንኻ። ፍሉይ ዝኾንካ፣ ዝመስለካ ዘይብልካ፣ ማእለያ ዘይብልካ፣ ልዕሊ ሰማይን ምድርን ዝኾንካ እግዚኣብሔር ኣምላኽና፣ ዓቢ ኣምላኽ። በዛ ረፍዲ እዚኣ ኸኣ ነምልኸካ፣ ነመስግነካ። ዕቤትካ እናዘከርና፣ ከኣልነትካ እናዘከርና፣ እግዚኣብሔር ኣብ ቅድሜኻ ንሰግድ፣ ኣብ ቅድሜኻ ንፈስስ። እግዚኣብሔር ኣምላኽና፣ ንኣኻ ከነምልኸካ ኢና ኣብዚ ተኣኪብና ዘሎና። እግዚኣብሔር ስምካ ልዕል ከነብሎ ክንውድሰካ እዩ። ካልእ ዕላማ ይብልናን እግዚኣብሔር። ስለ ዝገበርካዮ ንኣና፣ ስለ ምሕረትካን ሳህልኻን እግዚኣብሔር፣ ስለ ዕቤትካን ኣብ ቅድሜኻ እግዚኣብሔር ቀሪብና ክንሰግድ ኢና መጺእና። እግዚኣብሔር ኣብ ቅድሜኻ ንሰግድ፣ ኣብ ቅድሜኻ ንሰግድ፣ ንኣኻ ንምልኽ። ክብሪ ኩሉ ንኣኻ ይኹን። ንስኻ በይንኻ ዕበ እግዚኣብሔር፣ በይንኻ ክብ ኢልካ ትረአ። ስለ ንኣና ዝገበርካዮ፣ ንደቂ ሰባት ዝገበርካዮ ምድሓንካ እናዘከርና ንባርኸካ። ወእግዚኣብሔር ካብ ሓጢኣት ኣጽሪኻ፣ ካብ ዓዘቕቲ ሓጢኣት ኣውጺእካ፣ ካብ ማእሰርቲ ሞት ፈቲሕካ፣ ንሓይሊ ሓጢኣት ሴርካ፣ ሓራ ጌርካ ውሉድካን ባሮትካን ስለ ዝገበርካና፣ ኣብ ቦታኻ ስፍራ ስለ ዝረኸብና፣ እግዚኣብሔር ኣምላኽና ክብሪ ንበካ ኣሎና። ካብዛ ሓላፊት ዓለም ዝሰወርካና፣ ካብቲ ዝመጽእ ቁጥዓን ፍርድን ናትካ ዘምሎቕካና እግዚኣብሔር ክብሪ ኩሉ ንኣኻ ይኹን። እግዚኣብሔር ኣምላኽና፣ ሕጂ ድማ ኣብ ማእከልና ኮይንካ ንነፍሲ ወከፍና ብመንፈስ ቅዱስ እናዳህሰስካ እግዚኣብሔር ንልብና ከተረስርሶ፣ ንህይወትና ከተሐድሶ ብስም ኢየሱስ ክርስቶስ ንጽሊ ኣሎና። ከምቲ ንሙሴ ዝበልካዮ፣ ኣነ ብማእከል ህዝበይ ክሓልፍ እየ፣ ክምሕሮ ንዝደለኹ ክምሕሮ እየ፣ ክፍውሶ ንዝደለኹ ክፍውሶ እየ ከም ዝበልካ እግዚኣብሔር ብማእከልና ሕለፍ፣ ብፈውሲ ሕለፍ፣ ብምሕረት ሕለፍ፣ ብምድህሳስካ እግዚኣብሔር ብሰናይካ ብማእከልና ሕለፍ። ኣብ ማእከልና ሰናይ ነገር ግበር እግዚኣብሔር። ኩሉ ክብሪ ንኣኻ ንበካ፣ ምሳና ስለ ዘሎኻ ተመስገን። ብቓልካ ኸኣ ምጻና፣ ብቓልካ ኸኣ ተዛረበና ጎይታ። ጎይታ፣ ሕጂ ብመዝሙር ብውዳሴ ምስጋና ከነቕርብ ከም ጸናሕና፣ ካብቲ ዝሃብካና መቒልና ድማ እግዚኣብሔር ዕሽርናን ሞባእናን ናይ ፈታዊ ህያብናን ሒዝና ንመጽእ ኣለና እሞ፣ ከም ምኡዝ መስዋእቲ፣ ከም መስዋእቲ ኣቤል ጌርካ፣ ከም መስዋእቲ ቀርኔሌዎስ ጌርካ ክትቅበሎ ጎይታ ንጽሊ ኣሎና። ኩሉ ክብሪ ንኣኻ፣ ተሪፉ ዘሎ ግዜና ኩሉ ንስኻ ግዝኣዮ። ብስም የሱስ፣ ኣሜን። ኩሉ ክብሪ ንጎይታ ይኹን። እግዚኣብሔር ይመስገን። ኩልኹም ናብ ቤት እግዚኣብሔር እንቋዕ ብደሓን መጻእኩም። ኣምላኽ ጸጋን ሓይልን ጥዕናን ሂቡ፣ ሓሳብና ኸኣ ብዛዕባኡ ክሓስብ፣ ሓይልና ኩሉ ምሉእ ኮይኑ ኸኣ ናብ ቤት እግዚኣብሔር ክንከይድ ከነምልኾ ኢልና ክንሓስብ ዝገበረና እግዚኣብሔር ኩሉ ካብኡ እዩ። ኩሉ ብኡ እዩ ኮይኑ፣ ኩሉ ኸኣ ንኽብሩ እዩ። ክብሪ ንእግዚኣብሔር ይኹን። ኣብ ኣጸዱ ኣብ ቤቱ ክንርከብ ዘኽኣለና እግዚኣብሔር ክብርን ምስጋናን ንዕኡ ይኹኖ። እግዚኣብሔር ይመስገን። ደሓን ዶ ሓዲርኩም? ደሓን ዶ ቀኒኹም? ክብሪ ንጎይታ ይኹን። ዕሽርናን ሞባእናን እናዞርና ከለና፣ እቲ መወዳእታ ምስ በጽሐ፣ ንሓድሕድና ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ተባሂልና ሰላም ክንበሃል ኢና። ንዓኻ ኣብ ቤት እግዚኣብሔር ብምርኣየይ፣ ንዓኺ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንእግዚኣብሔር ይኹን። ንመጀመርያ ግዜ ዝመጹ ኣጋይሽ እንተለዉ ሰላም ክንብል ይደሊ። ጌሽኩም ዝቐነኹም፣ ከይረኣናኩም ዝቐነና፣ ኣብ ማእከልና ዝተረኸብኩም፣ ካብ መገሻ እግዚኣብሔር ብሰላም ብደሓን ናብ ዓድኹም ዝመለሰኩም ንእግዚኣብሔር ኣምላኽና ነመስግኖ። ሓብትና ሳምራዊት ኣብ ማእከልና ኣላ። እግዚኣብሔር ይመስገን። ኩላህና እንቋዕ ደሓን መጻእኪ ዶ ክንብላ? ክብሪ ንኣምላኽ ይኹን። ቲቲ እውን ከይረኣናያ ቀኒና። ቲቲ መሪሕ፣ እግዚኣብሔር ይባረኽ። እንቋዕ ኣብ ቤት እግዚኣብሔር ተረኸብኪ። ንኣምላኽና ክብሪ ንህቦ። ልያ እውን እግዚኣብሔር ይመስገን፣ ኣብ መገሻ ብደሓን መጺኣ ኣላ። ንልያ እውን እንቋዕ ደሓን መጻእኪ በልዋ። ናይ መገሻ ግዜ እናተገባደደ፣ እናተጠቕለለ እዩ ዝኸይድ ዘሎ። ኩላ ክትመጽእ እያ ማለት እዩ። ዊንተር ኣብ ገዛኻ ኮፍ በል እዩ ዝብለካ፣ ሳመር ከኣ ኣብ ገዛኻ ኮፍ ኣይትበል እዩ ዝብለካ። ስለዚ ዊንተር እናመጸ ፎል ኮይኑ ኣሎ። እግዚኣብሄር ከኣ ክረዳና እዩ። ኣንገሶም እውን ካብ መገሻ እኒሄለ ማእከልና ተራኺቡ ኣሎ። ኣንገሶም እንኳዕ ደሓን መጻእካ። ክብሪ ንእግዚኣብሄር ይኹን። ካልኦት ምናልባት ዘይረኣኹኹም እንተሊኹም፣ ጌሱ ዝቐነየ ወይ ጋሻ፣ ክብሪ ንኣምላኽ ይኹን። ንእግዚኣብሄር ኣዚና ንባርኾ፣ ብሰላም ኣብ ቤቱ ክንርከብ ዝረድኣና ኣምላኽ ክብርን ምስጋናን ንዑ ይኹኖ። እግዚኣብሄር ይመስገን። ሚዛን ከኣ ይረኣኹኹን ዶ ቀንየ? እዋ፣ እንኳዕ ደሓን መጻእኪ ሚዛን ከኣ፣ እንኳዕ ደሓን መጻእኪ በለዋ። ክብሪ ንእግዚኣብሄር። ጎይታ ይመስገን። ሎም መዓልቲ ዕለት 31 እዩ፣ ናይ ኦክቶበር መወዳእታ እዩ ዝኸውን ዘሎ። ጽባሕ ዝመጽእ ዘሎ ሰሙን ከኣ መስከረም እዩ ኣብቲ ዓድና። ሎሚ ዕለት 1 ድዩ? ዎ፣ ጽቡቕ እምበር፣ ዕለት 1፣ ግርም። ነታ ወርሒ ንጅምር ኣለና። ናይ ፎል መጀመርያ እዩ ዝኸውን ዘሎ። ተምሃሮ ደቅና ናብ ትምህርቶም ዝምለሱሉ ግዜ እዩ። ካብ ጽባሕ ኣትሒዝና ኸኣ ናይ ጾምን ናይ ጸሎትን ግዜ ኣለና። ደቅና እውን ንትምህርቲ ክኸዱ ከለዉ እግዚኣብሄር ምስኦም ክኸውን፣ ካብ ኩሉ ክፉእ ክሕልዎም፣ ካብ ትምህርቲ ሓሶት ክሕልዎም፣ ካብ ናይ ሰይጣን ፍልስፍና ክሕልዎም፣ ኣእምሮኦም ተሓልዩ ንኣምላኽ ዝኾኑ ኮይኖም ክዓብዩ፣ ሞጎስ እግዚኣብሄር ክህቦም፣ ብፍላይ ከኣ ጥበብ ክህቦም፣ ኣብ መንጎ ጽቡቕን ክፉእን ፈልዮም ክርእዩ ክኽእሉ፣ ጽቡቕ ክመርጹ ክኽእሉ፣ ቅኑዕ ክመርጹ ክኽእሉ እግዚኣብሄር ክረድኦም ክንጽልየሎም ኢና። እዚ ዝመጽእ ዘሎ ሰሙን ሃገራዊ ጾምን ጸሎትን ሰሙን እዩ። ዘገርም፣ ኣብ ሙሉእ ዓለም ዘላ ናይ ኤርትራ ቤተ ክርስቲያን ትጽሊ ኣላ፣ ማለት ክትጽሊ ኣብዚ ሰሙን እዚ ብጾምን ብጸሎትን ነቒሕና ከነሕልፎ ኢና። ቃል ኣምላኽ ስለ ዝኾነ ምእንቲ ምድርና ክንጽሊ፣ ምእንቲ ህዝብና ክንጽሊ ቃል እግዚኣብሄር እዩ። ምእንቲ መራሕቲ ክንጽሊ ቃል ኣምላኽ ይእዝዘና እዩ። እዚ ኸኣ ኣብ ቅድሚ ኣምላኽ ቅቡል ከም ዝኾነ ነጊሩና ኣሎ ሃዋርያ ጳውሎስ ኣብ ጢሞቴዎስ። ስለዚ ዓቲብና ክንጽሊ ኢና። ናይ ልብና ኮይኑ፣ ማለትና ኮይኑ፣ እዚ ሰሙን እዚ ክንጽሊ ኢና። ዝሓለፈ ዓርቢ ናይ ሕብረት፣ ናይ ኣብያተ ክርስቲያናት ሕብረት ናይ ሚነሶታ ጸሎት ነይሩና ኣብ ጽዮን ቸርች። ሓቢርና ንጽሊ ነይርናስ ምስ ተወደአስ ዘረባ ዘረባ፣ ዝመጽእ ዘሎ ሰሙን ናይ ጾምን ጸሎትን ሰሙን ምእንቲ ሃገር ንጽልየሉ እዩ ኢለዮምሲ፣ ክልተ ፓስተራት ከኣ ሰሙን ሙሉእ ናይ ጾምን ጸሎትን ኣዋጅ ኣዊጅና ኣለና ኢሎም። ስለዚ እቲ መንፈስ እግዚኣብሄርሲ ከመይ ይሰርሕ ከም ዘሎ ገሪሙኒ። ኤርትራውያን ጥራይ ዘይኮኑ ኢትዮጵያውያን እውን ይጽልዩ ከም ዘለዉ ተገንዚበ እሞ፣ እግዚኣብሄር መንፈሱ ልኢኹ ከም ዘሎ ኣብ ህዝቡ፣ መንፈስ ምህለላ፣ መንፈስ ጸሎት፣ መንፈስ ገጽ እግዚኣብሄር ኣምላኽ ምድላይ ፈሲሱ ከም ዘሎ ኣብዚ ዘመን ዝርኢ ኣለኹ እሞ፣ ስለዚ ክቡራት ኣሕዋት ኩልኻትኩም ግዜ ወሲድኩም ብጾምን ብጸሎትን፣ ብናይ ሕክምና ጉዳይ፣ ናይ ገለ ጉዳይ እንተዘይሃልዩ፣ ካብ ምግቢ እውን፣ ካብ ሴልፎን እውን፣ ካብ ኮምፒተር እውን፣ ኣብቲ ቁም ነገር ጥራይ እንተዘይኮይኑ፣ ኣብ ካልእ ከየላገስና ምስ እግዚኣብሄር ኣምላኽ እንራኸበሉ ሰዓት ክንገብሮ፣ ድምፁ ክንሰምዕ፣ እንታይ ይብል ኣሎ ጎይታ ክንሰምዕ፣ ንህዝብናን ንምድርናን ከኣ እግዚኣብሄር ከልዕሎ፣ ክፍውሶ። ፈውስና ካብ ሰማይ እዩ። ምድሓንና ካብ ሰማይ እዩ። ሰባት ኣይረዱናን እዮም። በቲ ክረድእ ዘይከኣሎ ወዲ ሰብ ኣይትወከሉ ጽሑፍ እዩ። እቲ ክረድእ ዝኽእል ግና ሰማይን ምድርን ዝፈጠረ ኩሉ ክእለት ዘለዎ ኣምላኽ ጥራይ እዩ። ከመይ ገይሩ ከም ዝረድእ ከኣ ኣይንፈልጥን። ንሱ ግን መገዲ ኣለዎ። መገዲ እግዚኣብሄር ብኣሰር ኣሰር ኣይርከብን እዩ። ኣሰራርሕኡ ኣይንፈልጦን ኢና። እግዚኣብሄር ግን ይሰርሕ እዩ። ኣሎ። ይሰርሕ እዩ። ህያው እዩ። ንሕና ንኣምኖ ዝረኣናዮ ኸኣ ኢና። ስለዚ እግዚኣብሄር ከም ዝሰርሕ ኣሚንና፣ እዛ ትመጽእ ዘላ ሰሙን ኩላህና ዓቲብና ኣብ ቅድሚ እግዚኣብሄር ክንቀርብ ይግባኣና እዩ። ዓለም ተቕለሉ እያ ዘላ፣ ኣብ ቅልውላው እያ ዘላ ዓለም። ንሪኦ ኣለና። በዚ እንተሓዝዎ በዚ፣ በዚ እንተሓዝዎ በዚ፣ ሓያላት ክሕዝዎ ኣይከኣሉን፣ ጥበበኛታት ክሕዝዎ ዘይከኣሉ ዓለም ኣብቲ ናይ መወዳእታ ግዜ እናጎየየት እያ ትኸይድ ዘላ። ከሕውያ ዝኽእል ሰብ ከኣ ኣብ ምድሪ የለን። ምሕዋይ ዓለም እውን ኣይክህሉን እዩ። እግዚኣብሄር ጥራይ እዩ ምሕዋይ ዝህብ። እቲ መስፍን ሰላም የሱስ ክርስቶስ ንሱ ጥራይ እዩ መልሲ ክኸውን ዝኽእል እሞ፣ ንሕና ኸኣ ኣብ ቅድሚ እግዚኣብሔር፣ እግዚኣብሔር ምሕረት ግበር፣ ንምድሪ ብጽሓያ። ንስኻ ንምድሪ ትበጽሓ ዕልቕልቕ ተብላ ተባሂሉ ተጻሒፉ ኣሎ። እግዚኣብሔር ንምድሪ ትበጽሕ ኢኻ፣ ብጽሓያ፣ ብበረኸትካ ዕልቕልቕ ኣብላ። ወንጌል መንግስቲ ኣምላኽ ከኣ ካብ ጫፍ ናብ ጫፍ ይነገር እናበልና ክንጽሊ ኢና። እቲ ኣርእስቲ ጸሎት ብምሉኡ ኣብቲ ናይ ግሩፕ ዋትሳፕ ሰዲድናዮ ኣለና። እንደገና እውን መሊስና ክንሰዶ ኢና። ሶኒ ሶሉስ ኣርእስትታት እንታይ እንታይ ከም ንጽሊ ብሓባር ተነጊሩ ኣሎ። ቤተ ክርስቲያን ጽባሕ ንጎ ክፉት እዩ። ንጎ ትመጹ ጽልዩ። ካብ ሰዓት 9 ጀሚሩ ክሳዕ ምሸት ስጋብ ሰዓት 9 ክፉት እዩ ቤተ ክርስቲያን። ናይ ምሸት እትጽልዩ ናይ ምሸት ቤተ ክርስቲያን ክፉት እዩ። መጺእና ክንጽሊ ንኽእል ኢና። ዋላ ክልተ ሰለስተ ምጽእ ኢልና ብሓንሳእ ኮይንና ብሓደ ልቢ ኮይንና ክንጽሊ ንኽእል ኢና ማለት እዩ። መደብ ግበሩ፣ ዕላማ ጌርኩም ከኣ ጸልዩ ኢኹም። እግዚኣብሔር ይመስገን። ኩላህና ኣብዚ ኣለና። ኣነ ኣለኹ፣ ኩሉ መዓልቲ ኣለኹ። ኣብ ዝመጻእኩምሉ ግዜ ብሓንሳእ ክንጽሊ ንኽእል ኢና። ክብሪ ንእግዚኣብሔር ይኹን። ካልእ ዘለና መተንባህታታት፣ ሰፕተምበር 13ን 14ን ናይ ኮኖንያ ኮንፈረንስ ኣለና። ናይ ኣብያተ ክርስቲያናት ሕብረት ናይ ሚነሶታ ኢትዮጵያውያንን ኤርትራውያንን ብሓንሳእ ኮይንና ሓሙስን ዓርብን ኮንፈረንስ ክህልወና እዩ። እቲ ቦታ ኣብ ጽዮን ቤተ ክርስቲያን እዩ ክኸውን። ኣብ ፕሮግራምኩም ሓዝዎ። ናይ ምሸት ናይ ምሸት ይኸውን። ካብ ሰዓት 6 ጀሚሩ ክሳብ ሰዓት 8 እዩ ክኸውን። ንመንእሰያት ፍሉይ ኣገልግሎት፣ ዓበይትን ኣዳልት ኤንድ ዩት ጌርና ኢና ፈላሊናዮ ዘለና። ነቶም መንእሰያት ደቅና ዝኸውን እውን ፍሉይ ዝኾነ ብእንግሊዝኛ ፕሮግራም ተዳልዩሎም ኣሎ። ደቅና እውን ሒዝናዮም ክንመጽእ ሓደራ ይብለኩም። ካልእ ዕለት 15 ምስ ደቅና ኣብዚ ብሓንሳእ ብእንግሊሽን ብትግርኛን ሰርቪስ ክህልወና እዩ። ካልእ ኦክቶበር 19 ናይ ኣገልገልቲ ኣኼባ ክህልወና እዩ። ኩላህና ኣገልገልቲ፣ መዘምራን፣ ኣብ ጸሎት ዘለና፣ ኣብ ዲያቆናት ዘሎና፣ ኣብ ኩሉ ክፍሊ ኣገልግሎት ዘለና ብሓንሳእ ኣብ ዓመት ተራኺብና እሂን ሚሂን እንብለላ እንጽልየላ ግዜ ክትከውን እያ። ስለዚ ኩሎም እቶም ኣብ ኣገልግሎት ዘለኹም ኣብ መደብኩም ሓዝዋ። ኦክቶበር 19 ናይ ምሸት 5 PM እዩ ክኸውን ማለት እዩ። ክብሪ ንኣምላኽ ይኹን። ሎም መዓልቲ ምሳሕ ኣሎና፣ ሓቢርና ምሳሕ ክንበልዕ ኢና ድሕሪ ፕሮግራም። እቲ ዝግበር ምሳሕ ንድኻታት ንምዝካር እዩ ዝግበር። ስለዚ እናኸፈልና ጎይታ ጸጋ ከም ዘብዝሓልና ሚኒመም 5 ዳለርስ ካብኡ ንላዕሊ እውን እግዚኣብሔር ጸጋ እንተሂብና ክንከፍል ንኽእል ኢና። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ዝረሳዕናዮ እንተሎ ደሓር ከነስዕቦ ኢና። ሕጂ ግን ትኽ ኢልና ናብ ቃል እግዚኣብሔር ክንከይድ ኢና። ካብ ዘለናዮ ሓፍ ክንብል ኢና። ንቁሩብ ደቃይቕ ኮፍ ስለ ንብል ብድድ ኢልና ቁሩብ ነቲ ሰውነትና ነንቀሳቕሶ። ክብሪ ንእግዚኣብሔር ይኹን። ኣሎ ዶ ሰብ ኣብዚ ቦታ? ክብሪ ንእግዚኣብሔር ይኹን። ኣሜን፣ ኣሜን። ናይ ጎይታ ሽም ከኣ እዩ ኣሜን እኮ። ኣሜን፣ እቲ ኣሜንን እሙንን ይብለና። ኣሜንን እሙንን። ስለዚ ኣሜን ክንብል ከለና ስም ጎይታ እውን ንጽውዕ ኣለና። ኣማን ብኣማን ማለት እዩ። ሓቂ እዩ ኢና ንብል ዘለና። ሓቂ እዩ፣ እሰማማዕ እየ፣ እሰምር ኣለኹ። እግዚኣብሔር ሰናይ እዩ። ኣሜን። እወ ብሓቂ እግዚኣብሔር ሰናይ እዩ ኢና ንብል ዘለና። ስለዚ እቲ ኣሜን መዕጸዊ ዘረባ ኣይኮነን። ናይ ብሓቂ ትርጉም ዘለዎ መልእኽቲ ዘለዎ ምዃኑ ኣይንረስዕ። ኣሜን ክንብል ከለና ኣሜን በሉ ተባሂልና ዘይኮነስ ተረዲኡና ኣሜን ክንብል ይግባእ እዩ። ክብሪ ንኣምላኽ። ኣሜን ዶ? እዚኣ ናይ ዮሴፍ ኣባል ኣሜን ዶ እዩ ዝብለና። ኣሜን። እግዚኣብሔር ይባረኽ። መጽሓፍ ቅዱስና ሕጂ ሓፍ ኣቢልና ኣዋጅ ክንእውጅ ኢና። ኣንቢብና ኸኣ ንሎሚ ተዳልዩልና ዘሎ ቃል ክንሰምዕ ኢና። ኩላና ብሓደ ኮይንና እዚ መጽሓፍ ቅዱስ እዚ ንላዕሊ ሓፍ ኣብልዎ። መጽሓፍ ቅዱስኩም፣ እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኣብቲ ሒዝናዮ ዘለና ክፍሊ ናይ ኤፌሶን ራብዓይ ምዕራፍ ካብ ጥቕሲ 1 ስጋዕ ጥቕሲ 6 ዘሎ ሓቢርና ኸነንብቦ ኢና እሞ እተን ዝተሪፈን ዘለዋ ኣብ ዝሓለፈ ደው ዝበልና ንዕአን ክንምልአን ኢና ሎሚ። ኤፌሶን 4 ካብ ጥቕሲ 1 ስጋዕ 6። ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽዋዓኹም እተጸዋዕኩም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኹሉን ብኹሉን ኣብ ኩሉን ዘሎ ሓደ ኣምላኽ ኣቦ ኹሉን ንሱ እዩ ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና ሎሚ ድማ ኣብ ማእከልና ብመንፈስ ቅዱስ ተረኺብካ ንቓልካ ክትከፍተልና፣ ንቓልካ ክትገልሃልና ብስም ኢየሱስ ክርስቶስ ንጽሊ ኣሎና። ሓደ ግዜ ብመንፈስ ንዳንኤል ምስ ተገለጽካሉ እቲ ራእይታት ንዝመጽእ ግዜ እዩ። ሕተሞ፣ ሕጂ ሕቱም እዩ፣ ኣብ ትመጽእ ግዜ ግን ክኽፈት እዩ፣ ክግንጸል እዩ ከም ዝበልካ፣ ወእግዚኣብሔር ገላጺ ምስጢራት ንስኻ ኢኻ እሞ መጽሓፍ ቅዱስ ንዓና ሕቱም ኣይኹን። እግዚኣብሔር ምግላህ ክትበና፣ ክትገልጸልና፣ ኣብ ቃልካ ዘሎ ምስጢር ከተርእየና። እግዚኣብሔር ጎይታ ሰራዊት ኣቦ ምስጢራትካ ነቶም ዝፈርሁኻ እዩ። ምስጢራትካ ነቶም ዝደልዩኻ እዩ እሞ እግዚኣብሔር ንደልየካ ኣሎና። ሎሚ ናይ ቃልካ ምስጢር ኣብ ማእከልና ክፈስስ ንደሊ ኣሎና። ብቓልካ እቲ ምስጢር ቃልካ ምስ ተገልጸ ሪቫይቫል ኣሎ። እቲ ምስጢር ቃልካ ምስ ተገልጸ ፈውስ ኣሎ። እቲ ምስጢር ቃልካ ምስ ተገልጸ ምሕዋይ ኣሎ እሞ እግዚኣብሔር ኣብ ማእከልና ከምኡ ክኸውን፣ ምስጢር ቃልካ እናተገልጸስ ምሕዋይ ክኸውን፣ ምስጢር ቃልካ እናተገልጸስ ምትንሳእ ክኸውን፣ ምስጢር ቃልካ እናተገልጸስ ሪቫይቫል ክኸውን ኣብ ማእከልና ብስም ኢየሱስ ክርስቶስ ንጽሊ ኣሎና። ወዲ ኣምላኽ ኢየሱስ ክርስቶስ ኣብ ማእከልና ብግርማ ተመላለስ፣ ብኽብሪ ተመላለስ። እዚ ቦታ እዚ ናትካ እዩ፣ እዚ ህዝቢ እዚ ናትካ እዩ፣ ናትካ ኢና እግዚኣብሔር። ብናትካ መገዲ ክንከይድ እግዚኣብሔር ክትረድኣና ብስም ኢየሱስ ንጽሊ። ኩሉ ክብሪ ንኣኻ ይኹን፣ ምሳና ስለ ዘሎኻ ተመስገን ብሽም ኢየሱስ፣ ኣሜን። ኩላህና ኣብ ዘለናዮ ኮፍ ክንብል ኢና። እዚ ክፍሊ ሒዝናዮ ዘለና ሕብረት ናይ ቤተ ክርስቲያን ኣንድነት፣ እታ ናይ ኣምላኽ ማሕበር ህያው ኣምላኽ ሓንቲ ምዃና ዝገልጽ ኣንድነት ማሕበር ዝነግር እዩ። እቲ ኣንድነት ማሕበር ዝሕለወሉ መገድታት ከኣ እንታይ ከም ዝኾነ እዩ ዘርእየና። እቲ ሕብረት፣ እቲ ኣንድነት ማሕበር ብሰብ ዝፍጠር ከም ዘይኮነ፣ ብባይቶ፣ ብኣኼባ፣ ብዝርርብ፣ ብልዝብ ሕብረት ቤተ ክርስቲያን ኣይመጽእን እዩ። ሕብረት ቤተ ክርስቲያን ውሁብ እዩ። ኣምላኽ ባዕሉ ዝገበሮ እዩ። ነቲ ሕብረት ናይ ምሕላው ሓላፍነት እዩ ንኣመንቲ ዘለዎም። ሕብረት ምፍጣር ዘይኮነስ ንሕብረት ምሕላው። ብዛዕባ ሕብረት ውሁብ ምዃኑ እዚ ኣብዚ ጽሒፈዮ ዘለኹ ከንብቦ እየ እሞ ኩላትና ብልቢ ክንሰምዕ ይደሊ። ሕብረት ኣመንቲ ብኣምላኽ ዝተዋህበ ሕብረት እምበር ብሰብ እተማህዘ ሕብረት ኣይኮነን። ንሕና ሰዓብቲ ክርስቶስ ዝኾንና በታ ካብ ሓጢኣትና ተመሊስና ብጎይታናን መድሓኒናን የሱስ ክርስቶስ ዝኣመንናላ ነቑጣ ግዜ ብመንፈስ ቅዱስ ኣብ ኣካል ክርስቶስ ስለ ተጠመቕና ኩላህና ብዙሓት ክንስና ሓደ ኣካል ኢና። ኩልና በታ ንጎይታና የሱስ ብልብና እተቐበልናላ ግዜ እቲ ብስሕተት ዝጠፍእ ኣረጊት ሰብና ምስ ግብሩ ተቐንጢጡ ኣብ መስቀል ተሰቒሉ እዩ። ኣብ ክንድኡ ድማ ብጽድቅን ቅድስናን ከም ብሓድሽ፣ ብጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ለቢስና ኢና። ኩልና እቶም ብጎይታ ዝኣመንና ከም ብሓድሽ ካብ ላዕሊ ብመንፈስ ቅዱስ ስለ እተወለድና ውሉድ ኣምላኽ ኢና። ኩልና ካብ ድቕድቕ ጸልማት ወጺእና ናብቲ ዘገርም ብርሃን ኣምላኽ ዝፈለስና ሰባት ኢና። ኩልና ብጎይታ ዝኣመንና ካብ ትሕቲ ስልጣን ሰይጣን፣ ካብ ሓይሊ ሓጢኣትን መርገምን ወጺእና ሓርነት እተጓናጸፍና ውጹኣት ሓራ ኢና። ኩልና ብሓንቲ ተስፋ ኢና ተጸዊዕና፣ ንሳ ድማ ተስፋ ዘላለም ህይወት። ሓደ መንፈስ ኣብ ኩልና ሓዲሩ ኣሎ፣ ንሱ ኸኣ መንፈስ ቅዱስ። እንግዝኦን ንዕኡ ክንነብር ኢልና ህይወትና ዝሃብናዮን ኣብ ልዕሌና ድማ ዝገዝእን ንሕና እውን ንሰግደሉን ሓደ ጎይታ፣ ጎይታና የሱስ ክርስቶስ ኣሎና። ኩልና መሰል ውልድነት ዝረኸብናላ ሓንቲ እምነት ኣላትና። ኣብ ኩልና ዝገዝእ፣ ብኩልና ኸኣ ግብሩ ዝገብር፣ ኣብ ኩልና ዝነብር፣ ኣቦ ኩልና ዝኾነ ድማ ሓደ ኣምላኽ ኣሎና። ስለዚ ኩልና ክንልውጦ ዘይንኽእል ካብ ኣምላኽ ዝተዋህበና ሓድነትን ሕብረትን እዩ ዘሎና። ኩልና ብጎይታ ሓደ ኢና። ኣብ መሰረት እዚ ሓቂ እዚ ደው ኢልና ድማ ኢና ሓደ ክንከውንን ክንሓብርን ብሕብረት ክንቅጽልን ንኽእል። እዚ ሓቂ እዚ ከይተሰወጠና ግና፣ ዋላ እኳ ሓደ ክንከውን ኢልና ህርድግ እንተበልና፣ ኣብቲ እንደልዮን እንሓልሞን ሓድነትን ሕብረትን ክንበጽሕ ፍጹም ኣይከኣለናን እዩ። እዚ ብኣምላኽ እተዋህበና ምስጢር ሓድነት ብዕምቆቱን ስፍሓቱን ብርትዒ እንተተረዲእናዮን ብርትዒ እንተተቐቢልናዮን፣ ናብቲ ብኣካል ዝረአ ዘገርምን ዘደንቕን ኣንድነትን ሕብረትን ክንበጽሕ ይከኣለና እዩ። ኣብዛ ቀዲምና ዘዘንተናዮ ክፍሊ ናይ ኤፌሶን ድማ፣ እቲ መሰረት ሓድነት እንታይ ከም ዝኾነን እቶም ሓድነትና እንሕልወሎም መንፈሳውያን ብልጫታት ኣየኖት ከም ዝኾኑን እዩ ዘፍልጠና። እቶም ኣብዚ ክፍሊ እዚ ሓድነት እንዕቅበሎም መሳርሒታት ወይ ብልጫታት ወይ ደግነታት፣ ንጽውዓና ብቑዓት ኮይንና ክንመላለስ ዘኽእሉና ብልጫታት ድማ እዮም። እቶም ኣብ ኣኻይዳና እነርእዮም ደግነታት ሃዋርያ ጳውሎስ ሓደ ክልተ ኢሉ ክነግረና ከሎ፣ ብትሕትና ተመላለሱ፣ ብለውሃት ተመላለሱ፣ ብህድኣት ተመላለሱ፣ ንሓድሕድኩም ብፍቕሪ ተጸዋወሩ፣ ገበርቲ ሰላም ኩኑ ብምባል ኣብ ኣካይዳና ከነርእዮም ዘሎና ደግነታት ኣምላኽ ኣየኖት ምዃኖም ኣፍሊጡና ኣሎ። ስለዚ ሓድነት፣ ሓደ ሰብ ኣይደልየኩምን እየ፣ ምሳኹም ክኸውን ኣይደልን እየ ኢሉ ዋላ እንተወፀ፣ ንዕኡ ደኣ እዩ ዝመስሎ፣ ንዓና ኸዓ መስለና ገዲፉና ዝኸደ እምበር ክፍለ ፈጺሙ ኣይክእልን እዩ። ማሕበር ኣምላኽ ኣይትፍለን እያ። ስጋ ክርስቶስ ኣይምቀልን እዩ። ስጋ ክርስቶስ ኣይፈላለይን እዩ። ሰባት ግን ትምርዶም ትሑት ስለ ዝኾነ፣ ብሓጢኣት ከዓ ድኹማት ስለ ዝኾኑ ይመስሎም። ካብታ ማሕበር እቲኣ ወፅየ ይብል። ኣበይ ክኸዱ? ኣበየነይቲ ማሕበር? ክርስቶስ ዝፈልጣ ማሕበር ሓንቲ እያ። መርዓት ክርስቶስ ሓንቲ እያ። እታ ብኽብሪ ካብ ምድሪ ተላዒላ መንፈስ ቅዱስ ሒዝዋ ንሰማይ ዝኸይድ ናብ መርዓዊኣ ዝወስዳ፣ ርስሓት ወይስ ዕጣር ዘይብላ ክትከውን ኢሉ መስዋእቲ ኮይኑ የሱስ ክርስቶስ ህይወቱ ዝሃበ፣ ኣምላኽ ኣቦ ኸዓ ንወዲ መርዓት ክትኮኖ ኢሉ ዝሃቦ ማሕበር ህያው ኣምላኽ ሓንቲ እያ። ኣብዚ ቃል እዚ ኣብዚ ኤፌሶን ከነንብብ ከለና፣ ሓደ ስጋ፣ ሓደ ጎይታ፣ ሓንቲ ቤተ ክርስቲያን፣ ሓደ እምነት እናበለ ክነግረና ዝጸንሐ ቤተ ክርስቲያን ሓንቲ ምዃና እዩ ዝነግረና። ዝበልና እንተበልና፣ ዝኾነ ነገር እንተገበርና፣ ነዚ ሕብረት እዚ፣ ነዚ ሓድነት እዚ ኸዓ ከነፍርሶን ክንፈላልዮን ብፍጹም ኣይንኽእልን ኢና። ብኣምላኽ ዝተሰርሐ ሕብረት እዩ። ብኣምላኽ ዝተወደአ ሕብረት እዩ። ኣብ መወዳእታ ኸዓ እታ ሓንቲ ቤተ ክርስቲያን ብዙሕ ዝዓሌቱ፣ ብዙሕ ዝቋንቁ ህዝቢ ዝሓዘት ሓንቲ ቤተ ክርስቲያን ከኣ ንሳ ኸኣ ንዘለኣለም ምስ ክርስቶስ ክትነብር እያ። ክርስቶስ ንዓና ሓውና ክኸውን እዩ። ምስ ክርስቶስ መዋርስቲ ክንከውን ኢና። ኣብ ክብሪ ናይ ኣምላኽ ከኣ ክንነብር ኢና ኩላትና። ሰብኣይና፣ ሰበይትና፣ ባርያ፣ ጭዋ፣ ግዙር፣ ዘይግዙር፣ ኩሉ ዓሌት፣ ኩሉ ቋንቋ ዝሓዘትን ዝሓቆፈትን ሓንቲ ቤተ ክርስቲያን ኣጽናፋዊት ማሕበር ኣላ። ብዛዕባኣ እዩ ኤፌሶን 4ይ ምዕራፍ ዝዛረብ ማለት እዩ። እዛ ሓንቲ ዝኾነት ማሕበር ሓንቲ ምዃና ግን ኣብቲ ውሽጥና ብርትዒ ማሕበር ኣምላኽ ሓንቲ እያ ዝብልሲ ርዲት ኣብቲ ውሽጥና። ንስኻ ኣይናተይን ኢኻ፣ ኣነ ናትካ እየ ንብለሉ ነገርሲ የብልናን። ንሕና ሓሰውቲ ኮይንና ክንተርፍ ኢና፣ እግዚኣብሔር በይኑ ሓቀኛ ኣምላኽ ኮይኑ ከዓ ክርከብ እዩ። እንብሎ ዘበለ ናይ ምፍልላይ ነገር፣ ናይ ምኹናን ነገር፣ ናይ ምንጻል ነገር፣ ኣነ ምሳኻ ኣይኮንኩን፣ ኣነ ምዛ ኣይኮንኩን እንብሎ ነገር ኩሉ ሓሶት እዩ። ኣብ ቅድሚ ኣምላኽ ክንገብሮ እውን ኣይንኽእልን ኢና። ይመስለና ጥራይ እዩ ዘሎ፣ ይመስለና ጥራይ ዘሎ። ቤተ ክርስቲያን ግና ሓንቲ እያ። ኣይትምቀል፣ ኣይትቁረጽ። ንሰብ ቆሮንጦስ ከምኡ ኢልዎም ኣሎ። ኣነ ናይ ኣጵሎስ እየ፣ ኣነ ናይ ኬፋ እየ፣ ኣነ ከምዚ ትብሉ እንታይ ኢኹም ትብሉ ዘለኹም? ኬፋ ዶ ተሰቒሉልኩም እዩ? ጳውሎስ ዶ ተሰቒሉልኩም እዩ? ክርስቶስ ኣይምቀልን እዩ ኢልዎም። ክርስቶስ ሓደ እዩ፣ ኣይምቀልን እዩ። ማሕበር ክርስቶስ ከ ኣይትምቀልን እያ። እቲ ርድኢትና ግን ማዕረ ክንደይ ሕሱር ከም ዝኾነ ንርኣዮ። ማዕረ ክንደይ ካብ ኣምላኽ ዝወደቐ ምዃኑ እተሓሳስባና ንርኣዮ። ንስኻ ምሳይ ኣይኮንካን ኣነ ምሳኻ እየ ዝበሃል ነገራት ክንዛረብ ከለና ሓሲርናን ወዲቕናን ከም ዘለና ነስተውዕል። ክርስቶስ ሓደ እዩ። ኩላህና ኸ ኣብ እግሩ ኢና ንሰግድ፣ ኣብ እግሪ ካልእ ኣይኮንናን። ኩላትና ኣብ ዘዘለናዮ ኮይንና ኣብ እግሪ ኣምላኽ፣ ኣብ ዱካ እግዚኣብሔር ኢና ንሰግድ። ስለዚ እዚ ሓቂ እዚ ኣብዚ ቃል ኣምላኽ ተነጊሩ ብሩህ ኮይኑ ዝረአ ኢና ንሪኦ፣ በሪሁ እዩ ዝረአ ቤተ ክርስቲያን ሓንቲ ምዃና። ስለዚ ነቲ ሓድነት ክርድኣናን እቲ ሓድነት ከዓኒ ርኡይ ኮይኑ ኣብ ደገ ክወፅእ ንዓለም ምስክር ምእንቲ ክኸውንሲ ንሕና ነቲ እተፀዋዕናሉ ፅዋዓ ብቑዓት ኮይንና ክንመላለስ ከለና ጥራሕ እዩ። ነቲ እተፀዋዕናዮ ፅዋዓ ዝበቅዕ ናብራ ክንነብር ከለና ሰባት ይርእዩና፣ እቲ ሕብረትና ይርእይዎ እሞ ኣብ ደገ ምስክር ንኸውን፣ ኣብ ደገ ብርሃንና ይበርህ፣ ኣብ ደገ ኣብዛ ትምሽምሽ ዘላ ዓለም፣ ኣብዛ እናጠፍአት ናብ ጥፍኣት ትኸይድ ዘላ ዓለም ከም ዝበርህ ኮኸብ፣ ከም ዝበርህ ፀሓይ፣ ከም ዝበርህ መብራህቲ ኮይንና ንበርህ። ቀንዴልና ይበርህ፣ መብራህትና ይበርህ። ከምኡ እንተዘይኮንና ግና ምስኣቶም ሓደ ኢና ንኸውን። ምስቶም ዓለማውያን ሓደ፣ ንሶም ይበኣሱ፣ ንሕና ንበኣስ፣ ንሶም ይመቓቐሉ፣ ንሕና ንመቓቐል፣ ንሕና ካልእ ገለ ንብል፣ ንሶም ከምኡ ይብሉ። እንታይ ፍልልይና? ኣበይ ዘሎ እቲ ፍልልይ? ነቲ ጽዋዓና ዝበቅዕ ናብራ ምንባር ክሳዕ ዘይጀመርና ዓለም ብርሃንና ኣይትሪኦን እያ። ነቲ ጽዋዓና ዝበቅዕ ህይወት ክንነብር እዩ ዝግብኣና። እቲ ቃል ኣምላኽ ክነግረና ከሎ ሕጂ ነቲ ብኣምላኽ ተዋህበ ሕብረት እንሕልወሉም ደግነታት ኣብ ህይወትና ክረኣዩ ዘለዎም ሓደ ክልተ ኢሉ ክነግረና ከሎ ሃዋርያ ጳውሎስ ሰለስተ ነገራት ርኢና ኣለና። ቀዳማይ ብትሕትና ዘበለ ኢሉና፣ ድሓር ብህድኣት፣ ድሓር ከዓ ቅድም ብትሕትና፣ ድሓር ብለውሃት፣ ድሓር ከዓ ብህድኣት። ሰለስቲኦም ተሰሪዖም ከም ሰንሰለት ዝኸዱ። ቅድም ግን ሓደ ክርስትያን ኣብ ህይወቱ መጀመርያ ክረአ ዘለዎ ባህሪ፣ ባህሪ ትሕትና ምዃኑ ኢና ርኢና። በዞም ሰለስተ እዚኣቶም ህይወትና ተሰሊማ፣ በዞም ሰለስተ እዚኣቶም ህይወትና በቃ ብኡ ተቆጻጺራ ተመሊኣ፣ ባህርያትና ትሕትና ዝተመልአ፣ ለውሃት፣ ህዱኣት ኮይንና ክንመላለስ ከለና ነቲ ዝጽዋዓና ዝበቅዕ ናብራ ንርኢ፣ ንብዙሓት ከዓ ንበረኸትን ብርሃንን ክንከውን ንኽእል ኢና። ስለዚ ትሕትና ለውሃት የምጽእ፣ ትሕትና ህድኣት የምጽእ። እቲ ህድኣት ዝብል ኣብ መወዳእታ ተላዘብናሉ፣ ተዛተናሉ ቃል እንታይ ዝብል እዩ? ህድኣት ኢልዎ ዘሎ ተጸሚምካ ንነዊሕ ግዜ ምጽናሕ። ማክሮቱምያ ዝብል ናይ ግሪክ ቃል፣ ማክሮ ዝብል ነዊሕ፣ ቱምያ ከዓ ምዕጋስ፣ ምጽዋር ዝብል፣ ንነዊሕ ግዜ ምጽዋር፣ ምዕጋስ፣ እናተሓመኻ ምዕጋስ፣ እናተጸረፍካ ምዕጋስ፣ እናተሰጎግካ ምዕጋስ፣ ንነዊሕ ግዜ ምዕጋስ፣ ተስፋ ኣምላኽ ክሳዕ ትረክብ ምዕጋስ፣ ከም ናይ ኣብርሃም ዝበለ ትዕግስቲ ምዕጋስ፣ ከም ናይ ኢዮብ ዝበለ ትዕግስቲ፣ ከምቶም ነቢያት እተዓገስዎ ትዕግስቲ፣ ከምቲ ሃዋርያት ዝተዓገስዎ ትዕግስቲ እናተዓገስካ ምኻድ ተስፋኻ ክትጭብጥ ይገብረካ እዩ። በረኸትካ ክትጎናጸፍ ይገብረካ እዩ። ኣብቲ ክትበጽሖ ዝግባኣካ ክትበጽሕ ይገብረካ እዩ። ከይተኾላለፍካ ኣብቲ ክትበጽሖ ዝግባኣካ መወዳእታ ክትበጽሕ ትኽእል ኢኻ ኢልና ኢና ደምዲምናዮ። ሕጂ ድማ ቀጺልና ኣብ ጥቕሲ 2 ዘሎ ራብዓይ ነጥቢ ቅርብ ኢልና ሕጂ ክንግንዘቦ ኢና። ንሱ ድማ እቲ ንሓድሕድኩም ብፍቕሪ እናተጻወርኩም ዝብል ሓረግ እዩ። እዚ ኣብዚ ሓረግ እዚ ተጻወሩ፣ ተጻወሩ ኢልዎ ዘሎ ኣነኮሞኖይ ዝብል ናይ ግሪኽ ቃል ካብኡ እዩ ተደርጊሙ። ዘስምዖ ትርጉም ድማ ንላዕሊ ሓፍ ኣቢልካ ምጻር ወይ ከዓ ካብ ታሕቲ ንላዕሊ ኣልዒልካ ምጻር ዝብል ትርጉም ዘለዎ እዩ። ስለዚ እቲ ንሓድሕድኩም እናተጻወርኩም ዝብል ሓረግ ኣብ ኩሉ ዓይነት ሽግራትን ፈተናታትን ንሓድሕድና ክንደጋገፍ ወይ ከዓ ንሓድሕድና ክንተሓጋገዝ ዝጽውዕ ወይ ዝእዝዝ መልእኽቲ እዩ። እዚ ማለት ድማ ብፍቕሪ ናይ ሓድሕድ ድኻም እናተጻወርካ ምምልላስ ማለት እዩ። እቲ ህድኣት ዝብል ብዝመጸካ መከራ ተዓጊስካ ተጻዊርካ ተስፋኻ እናረኣኻ ምኻድ እዩ። እዚ ሕጂ ንሪኦ ዘለና ተጻወሩ ብፍቕሪ ዝብለና ዘሎ ግን ተደጋገፉ፣ ምድግጋፍ ሓድሕድ፣ እቲ ሓደ ኣብቲ ነቓዕ ናይቲ ሓደ ክኣቱ፣ እቲ ሓደ ኣብቲ ድኻም ናይቲ ሓደ እናኸደ ነቲ ድኻሙ ክሽፍን፣ ነቲ ድኻሙ ከይረአ ክገብር ክጽዕር ከም ዘለዎ ዝእዝዝ መልእኽቲ ምዃኑ ነስተውዕለሉ። እናኸድና ምስ ረኣናዮ ኣጸቢቑ ክርድኣና እዩ ኢለ ይሓስብ። እቲ ምጽውዋር ሓድሕድ እንፍጽመሉ መገዲ እንታይ ከም ዝኾነ ከዓ ነጊሩና ኣሎ። እቲ ንሓድሕድና እንጻወረሉ መገዲ ብኸመይ እዩ ክነግረና ከሎ ብፍቕሪ ኢሉና። ብፍቕሪ ክትጾሮ፣ ክትድግፎ፣ ኣብ ድኻሙ ደው ክትብል፣ ድኻሙ ክትሽፍን ናይ ሓውኻ እትኽእልሲ መዓስ እዩ? ብፍቕሪ ክትመላለስ ከለኻ ጥራሕ እዩ። ስለዚ ብፍቕሪ ኢና ንሓድሕድና ክንጸዋወር እንኽእል። ብዘይ ፍቕሪ ንሓድሕድና ክንጸዋወር ኣይንኽእልን ኢና። ንእተፍቅሮ ኢኻ ድኻሙ ክትዕገሶን ክትጾሮን እትኽእል። ንእተፍቅሮ ኢኻ ድኻሙ እትከላኸለሉ ወይ ድኻሙ እትኽውለሉ። ሃዋርያ ጴጥሮስ ከምዚ ኢሉ ኣሎ፣ "ፍቕሪ ብዝሒ ሓጢኣት ትኸድን እያ እሞ፣ ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ሓድሕድኩም ሃልሃል እትብል ፍቕሪ ትሃልኹም።" ፍቕሪ ብዝሒ ሓጢኣት ትኸድን እያ ኢሉ። እታ ሃልሃል ትብል ቃል ክንሪኣ ከለና ኣብ ናይ እንግሊዝኛ fervent ይብልዋ፣ ወይ ከዓ without ceasing ይብልዋ። ኣብ ናይ ግሪክ ከዓ ኢክተነስ ትብል፣ ከምኡ ዝነድድ ነገር እያ ተመልክት። በቲ ሓደ ወገን ከዓ ዝምጠጥ ነገር፣ እናተመጠጠስ ብምምጣጥ ዘይብጠስ፣ ስቕ ኢሉ ይምጠጥ፣ ይኸይድ፣ ይጻወር። እቲ ድኻም ዓቢ ክኸውን ከሎስ፣ እሳ ከዓ እንታይ ትኸውን? ክንዲ እቲ ዕብየት እቲ ድኻም ትምጠጥ። ክንዲ ጎቦ ዝኸውን ሽግር ኣለዎ ክበሃል ከሎስ፣ ንሳ ግን ተመጢጣ ክንዲ ጎቦ ዝኸውን ነገር ክትከድን ትኽእል። ሃልሃል ትብል ፍቕሪ ኢልዋ ዘሎ ንሳ እያ። ሓጢኣት እትኸድን ፍቕሪ፣ ድኻም እትኸድን ፍቕሪ፣ ድኻም ሓዋ ዘይትቐልዕ ፍቕሪ፣ ድኻም ሓዋ ትሽፍን ፍቕሪ ምዃና እዩ ጴጥሮስ ኣብዚ ዝነግረና ዘሎ። ንጉስ ሰሎሞን እውን ነዚ ሓቂ እዚ ደጊሙ ከምዚ ክብል ተዛሪብዎ ኣሎ። "ጽልኢ ቆየቓ የልዕል፣ ፍቕሪ ግና ንኹሉ ኣበሳ እያ ትኽውሎ" ኢሉ። ፍቕሪ ግና ንኹሉ ኣበሳ እያ ትኽውሎ። ምሳሌ 10 ጥቕሲ 12። ፍቕሪ ኣብ ልዕሊ ሓጢኣት ካልኦት መኽደን እያ ትኸውን። ፍቕሪ ንሓጢኣት ካልኦት መኽደን እያ። ድኻም ሓዋ ኣብ ኣደባባይ ኣይትቐልዕን እያ ፍቕሪ። ድኻም ሓዋ ኣብ ኣደባባይ ኣይተውፅእን እያ። እዚ ክንብል ከለና ግና ከነመኻኒ ማለትና ከም ዘይኮነ ንቕልበሉ። ነቲ ድኻም ከም ዘየለ ጌርና ክንቆጽሮ ማለት ኣይኮነን። እንታይ ደኣ ካብቲ ነቲ ድኹም ሓዉ ከይጠፍእ ምክንኻን፣ እቲ ድኹም ሓው ከይጠፍእ ምክንኻን ማለት ከም ዝኾነ ንሓዞ። ኣብ መጽሓፍ ቅዱስ ታሪኽ ኣሎና ነዚ ዝነግረና። ናይ ኖህ ታሪኽ፣ እቶም ደቁ ዝገበርዎ ክንርኢ ከለና፣ ኖህ ብስኽራን ውንኡ ምስ ጠፍኦ ዕርቃኑ ወፀ። እቲ ካም ዝተባህለ ወዱ ዕርቃን ኣቦኡ ምስ ረኣየ፣ ንኣሕዋቱ ንዑ ረኣዩ ኢሉ ነቦኡ መሰሓቂ ክገብሮ ፈተነ። እቶም ክልተ ኣሕዋቱ ሴምን ያፌትን ግና ክዳን ወሲዶም ኣብ መንኩቦም ገይሮም እናድሓርሓሩ ሕፍረት ኣቦኦም ከደኑ። ሕፍረት ሓውኻ ምኽዳን እዩ ፍቕሪ። ድኻም ሓውኻ ምኽዳን፣ ዕርቃን ሓውኻ ንደገ ንኣደባባይ ከም ካም ዘይሙ ካም ንደገ ይኸውፅዎ። ኣቦይ ረእይዎ፣ ዕርቃን ወፂኡ። ንዑ ረእይዎ፣ ዕርቃን ኣቦይ ረእዩ። ዕርቃን ወፂኡ ኣሎ፣ ንዑ ዕርቃኑ ረኣዩ፣ ድኻሙ ንዑ ረኣዩ። ሴምን ያፌትን ግና ዕርቃን ኣቦኦም ከደኑ። ንኣቦኦም ዘፍቅሩ ዝተባረኹ ሰባት እዮም። ብድሕሪኡ ዝገጠሞም በረኸት ከዓ እዚ ዘይበሃል እዩ። ስለዚ እዚ ንሓድሕድኩም ተጸዋወሩ ዝብል ድኻም ሓውኻ ምሽፋን፣ ሰንከልከል ዝብል ሓውኻ ከይወድቕ ምድጋፍ ዝብል ሓሳብ ሒዙ ከም ዘሎ ንቕልበሉ። እዚ ክንገብር እንኽእል ከዓ ሃልሃል ዝብል ፍቕሪ ምስ ዝህልወና ጥራይ እዩ። ብፍቕሪ ጥራይ እዩ ዝግበር። ድኻም ሓዋ እትሽፍን፣ ድኻም ሓዋ ዘይትቐልዕ፣ ድኻም ሓዋ እትጸውር፣ ኣብ ጎኒ ድኹም ሓዋ እትቐውም ዓይነት ፍቕሪ ድማ እታ ኣጋፔ እትበሃል ዓይነት ፍቕሪ ጥራይ እያ። ምኽንያቱ ንሳ ጥራይ እያ ቅድመ ኩነት ዘይትሓትት ፍቕሪ። ኣብ ቋንቋ ግሪክ ኣርባዕተ ናብ ፍቕሪ ዝትርጎማ ቃላት ኣለዋ። ኩለን ፍቕሪ ኢና ንብለን ንሕና፣ በቲ ትርጉመን ኢና ንርድአን። እቶም ግሪካውያን ግን ነናተን ዝኾነ ሽም ሂቦመን ኣለዉ። ኣርባዕተ ዓይነት ፍቕሪ ኣሎ። እታ ሓንቲ ኢሮስ እትብል ትበሃል ፍቕሪ እያ። እዛ ኢሮስ እትበሃል ፍቕሪ ንዓይን ንርእሰይን እትብል ዓይነት ፍቕሪ ክትከውን ከላ፣ ካብቲ እተፍቅሮ ኣካል ትረኽቦ ነገር ስለ ዘለዋ ጥራይ እያ እተፍቅር። እተፍቅር ትረኽቦ ነገር ስለ ዘለዋ እዩ። እዚኣ እንታይ ትበሃል? ኢሮስ። መብዛሕትኡ ግዜ ኣብ ሰብኣይን ሰበይትን እያ ዘላ እዮም ዝብልዋ። ክትቅበል ጥራይ እምበር ክትህብ ዘይትደሊ፣ እንተተቐቢላ ጥራይ ተፍቅር፣ እንተተገይሩላ ጥራይ ተፍቅር፣ እንተዘይተገብረላ፣ እንተዘይተዋህባ ግና ኣውያ ተቋርጽ። እዛ ዓይነት ፍቕሪ እዚኣ እትወስድ እምበር ዘይትህብ ዓይነት ፍቕሪ እያ። እታ ካልኣይቲ ዓይነት ፍቕሪ ድማ ፊልያ እትበሃል ዓይነት ፍቕሪ እያ። እዚኣ ኸ ብመሰረቱ ግበረለይ ክገብረልካ፣ ሃበኒ ክህበካ እትብል ዓይነት ፍቕሪ እያ። ናይ እንካን ሃባን እያ። በዚ ናህና ኣዘራርባ ሕኸኸኒ ክሓከካ ትብል እያ ማለት እዩ። ስለዚ ከምዚ ዓይነት ፍቕሪ ኸ ኣሎ ማለት፣ እንተገበርካሉ ይገብረልካ፣ እንተዘይገበርካሉ ኸ ኣይገብረልካን። ናይ እንካን ሃባን እናተጸባጸብካ ዝኸውን ፍቕሪ ኣሎ። ሳልሰይቲ ኸ ኤስተርጌ ትበሃል ፍቕሪ ኣላ። ንሳ ኸዓ ሓድሕዳዊ ናይ ቤተሰብ፣ ንሱ ድማ ናይ ወላድን ውሉድን እትገልጽ ዓይነት ፍቕሪ እያ። እዚ እግዚኣብሔር ኣብ ወላድን ኣብ ውሉድን ዘቐመጦ ናይ ፍቕሪ ዓይነት እዩ። ናይ ቤተሰብ ፍቕሪ እተመልክት እያ ማለት እዩ። ራብዐይቲ እዛ ንዛረበላ ዘለና እታ ኣጋፔ እትበሃል ፍቕሪ እያ። እዛ ፍቕሪ እዚኣ ብመንጽሩ ግና ንዓይ ይጥዓመኒ ዘይትብል፣ ቅድሚ ኩነት ዘይትሓትት፣ ክትቅበል ከይተጸበየት ክትህብ ፍቓደኛ ዝኾነት፣ ዋላ ንጸላእታን ሰጎግታን ይቕረ ንምባል ድልውቲ ዝኾነት ዓይነት ፍቕሪ እያ። ስለዚ እዛ ሃዋርያ ጳውሎስ ብፍቕሪ ንሓድሕድኩም እናተጻወርኩም ኢሉና ኣሎ። እታ ምጽዋር ክንገብራ ንኽእልሲ ፍቕሪ ምስ እትህልወና እያ። ብዘይ እታ ምህላው ፍቕሪ ኣብ ህይወትና ምጽዋር ወይ ድኻም ሓውና ንምሽፋንሲ መጀመርያ ነቲ ድኹም ሓውና ናይ ምፍቃር ዓይነት ነፍቅሮ ምዃንና በቲ ክርስቶስ ዘፍቀረና ዓይነት ፍቕሪ ጌርና በቲ ኣጋፓዊ ኣጋፔ ኢልዋ ዘሎ ቅድመ ኩነት ከይገበረት እተፍቅር ፍቕሪ እንተሃልያትና ጥራይ ኢና ድኻም ሓውና ክንሽፍን እንኽእል። ኣመንቲ ክርስቶስ ዘበልና ኩልና ድማ በዛ ሓቀኛ ፍቕሪ እዚኣ ተመሊእና ክንመላለስ ጎይታና የሱስ ከምዚ ክብል ኣዚዙና ኣሎ። ጎይታኻ ኣዚዙና ኣሎ። ብኣጋፓዊት ፍቕሪ ክንመላለስ። ኣብ ማቴዎስ ምዕራፍ 5 ካብ ጥቕሲ 43 ጀሚርና ክንርኢ ከለና ነቲ ናይ ቀደም ናይ ብሉይ ኪዳን ጽሑፋት ክትርጉም ከሎ ወዲ ኣምላኽ የሱስ ክርስቶስ ቅድም ብጻይካ ፍቶ ጸላኢኻ ጽላእ ከም እተባህለ ሰሚዕኩም ኣለኹም። ኣነ ግን ኣብለኩም ኣለኹ፣ ጸላእትኹም ፍተው፣ ንዝረግምኹም መርቑ፣ ውሉድቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጣንን ድማ ዝናም የዝንም እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹምን ዝሰጉኹምን ጸልዩ። ነቶም ዝፈትውኹም እንተፈተኹም እንታይ ዓስቢ ኣለኩም? ተገውትስ ከምኡ ዶ ይገብሩ ኣይኮኑን? ንኣሕዋትኩም ጥራይ ጽቡቕ እንተገበርኩም እንታይ ሓለፋ ገበርኩም? ነቶም ጽቡቕ ዝገብሩልኩም ጥራይ ጽቡቕ እንተገበርኩም እንታይ ሓለፋ ኣለኩም? ኣህዛብሲ ከምኡ ዶ ይገብሩ ኣየለውን? እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከዓ ፍጹማት ኩኑ ኢሉ እቲ ኣጋፔ ዝኾነት ፍቕሪ ኣብዚ ገሊጽዋ ኣሎ። ንጸላእታ ከይተረፈ ጽቡቕ ትገብር ፍቕሪ እያ። ስለዚ እቲ ኣብዚ ክፍሊ እዚ ሃዋርያ ጳውሎስ ንሓድሕድኩም እናተጻወርኩም ንሓድሕድኩም ክትሕልዉ ተጋደሉ ኢሉ ዝምዕዶ ዘሎ ማዕዳ ብፍቕሪ ጥራይ እዩ ክፍጸም ዝኽእል። ንምሕላው ሕብረት ብፍቕሪ ንሓድሕድካ ምጽውዋር ማዕረ ክንደይ ኣዝዩ ኣድላይ ምዃኑ ኣባና ዝተሰወረ ኣይኮነን። ሕብረት ክሕሎ እንተኾይኑ ምጽውዋር ብፍቕሪ ክህሉ ኣለዎ። ሓድሕድ ምጽውዋር ክዓዝዝ እንተኾይኑ ድማ እቶም ኣቐዲምና በብሓደ ዘርዚርና ዝተዛተናሎም ደግነታት ወይ መንፈሳውያን ብልጫታት ከም እኒ ትሕትናን ለውሃትን ህድኣትን ኣዝዮም ዘድልዩ ነገራት ምዃኖም ግሁድ እዩ። እዞም መንፈሳውያን ብልጫታት እዚኣቶም ድማ ኣብ መሰረት እታ ኣጋፐ እተሰምየት ሓቀኛ ፍቕሪ ገጽ ሰብ ሪኣ ዘይተዳሉ ቅድመ ኩነት ዘይትገብር እተሰረቱ እዮም። ስለዚ ከምቲ ንክርስቶስ ምስ ተቐበልናዮ፣ ምስ ለበስናዮ፣ ፍቕሪ ኣምላኽ ኣብ ልዕሌና ዝተገልጸ፣ ፍቕሪ ኣምላኽ ብመንፈስ ቅዱስ ኣብ ልብና ዝፈሰሰ፣ ንሕና ድማ እቲ ኣብ ልብና ዝፈሰሰ ፍቕሪ ኣምላኽ ኣብ ኣሕዋትና ከነፍስሶ ግዴታ ኣሎና። ብሓቂ ዘገርም እምነት ክርስትናና ብምንታይ እዩ ዝዕቀን? ዕብየት መንፈሳውነትና ብምንታይ እዩ ዝዕቀን እንተልና ብፍቕሪ እዩ። ማዕረ ክንደይ ፈቃራት ምዃንና ተራእዩ እቲ እምነትና ዝልካዕ። እምነት ኣብ ክርስቶስ ኣሎና፣ ብክርስቶስ ዝዓበየ መንፈሳዊ ሰብ ብፍቕሪ እዩ ዝፍለጥ። ስለዚ እታ ፍቕሪ ከዓ ኣብ ውሽጥና ብክርስቶስ ዝፈሰሰት ስለ ዝኾነት፣ በታ ዝፈሰሰት ፍቕሪ፣ በታ ኣምላኽ ዝሃበና ፍቕሪ ጌርና ድኻም ኣሕዋትና እናጾርና ክንመላለስ ከም ዝግብኣና። ባህሪ ሰብ ድኻም ምቕላዕ እዩ። እቲ ኣዳማዊ ፍጥረትና ድኻም ክቐልዕ እዩ ዝፈቱ። ድኻም ሰብ ክቐልዕ ከሎ ንሱ ልዕል ዝበለ፣ ንሱ ፍጹም ከም ዝኾነ፣ ድኻም ከም ዘይብሉ እዩ ዘርኢ። ብዙሕ ግዜ ብዛዕባ ድኻም ሰባት ክንዛረብ ከለና "I am okay፣ ድኻም የብለይን" ኢና ንብል ዘለና። ድኻም ሰብ ዝቐልዕ ድኻሙ ዘይእመን ወይ ድኻሙ ሸፊኑ "ኣነ ደሓን እየ" ዝብል እዩ። "ኣነ ደሓን እየ" ብዝበልካላ ሰዓት ከዓ ድኻምካ ዝበዝሐ እዩ። ስለዚ ሕብረትን ኣንድነትን ተሓልዩ ክነብር ሓደ ካብ ዘድሊ እግዚኣብሔር ዝሃበና ኣብ ህይወትና ክረአ ዘለዎ ደግነት ምሽፋን ድኻም ሓውኻ እዩ። ምሽፋን ድኻም ሓፍትኻ እዩ። ድኻም የብለይን ዝብል የለን። ድኻም ኣሎና። ድኻምና በብዓይነቱ እዩ። ብገሊኡ ሸነኽ ብርቱዓት ክንከውን ከለና፣ ብገሊኡ ሸነኽ ግን ድኹማት ኢና። ኣብ ድኻም ሓውኻ ደው ምባል ኣገዳሲ እዩ፣ ብፍላይ ከም ኣመንቲ። ይሁዳ ኣብ መልእኽቲ ይሁዳ ከምኡ ኢሉ ኣሎ፣ "ነቲ ዝረኸሰ ክዳኖም እናጸላእኩምሲ ኣልዕልዎም።" ከነንብባ ኢና። ኣብ ይሁዳ ሓንቲ ምዕራፍ እያ። መልእኽቲ ይሁዳ ከምዚ ይብል፣ ካብ ጥቕሲ 21፣ "ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ። ንገሊኦም ነቶም ዝጠራጠሩ ኣረድእዎም፣ ንገሊኦም ካብ ሓዊ መንጢልኩም ኣናግፍዎም፣ ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሃት ደንግጹሎም" ኢሉ ይነግረና። ምድንጋጽ፣ ምፍቃር፣ ነቲ ዝወደቐ ምልዓል፣ ነቲ ዝደኸመ ኣጆኻ ምባል ናና ሓላፍነት እዩ። ስለዚ ኣንድነት ማሕበር፣ ሕብረት ማሕበር ጸኒዑ ክቕጽል እንተኾይኑ፣ እቶም ብርቱዓት ነቶም ድኹማት ክሽከምዎም፣ ድኻም ኣሕዋቶም ክርእዩ ከለዉ ጉልባብ ክገብሩ፣ ዕርቃን ክኸድኑ፣ ኣጆኻ ክብሉ፣ ካብቲ ዘለዎ ድኻም ዝወፀሉ መገዲ ከርእይዎ፣ ኣብኡ ኸይነብር። ድኻሙ ክሽፍኑ ማለት ከም መሳምስሉ ከም ዘይኮነ ኣባና ርዱእ እዩ። ክትሽፍነሉ ሓጢኣቱ ማለት ከተመኻንየሉ ማለት ኣይኮነን። እንታይ ማለት ዳዩ? ኣብ ደገ ከይተውፅኦ፣ ክትከናኸኖ፣ ኣብቲ ክበፅሖ ዝግባእ ክበፅሕ፣ ካብቲ ዘለዎ ድኻም ወፂስ ደው ክብል ዝኽእለሉ መገዲ ክትረክብ ምፅዓር፣ ተሸኒፉ ካብቲ ዘለዎ ወፂስ ኣብቲ ጥጡሕ ባይታ ኣጋሩ ደው ካብ ምስንኻል ክወፅእ ክንፅዕር ከም ዘለና እዩ ዝነግረና እዚ ክፍሊ እዚ። እዚ ኸዓ እንገብረሉ መገዲ ብፍቕሪ ምስ እንመላለስ ጥራይ እዩ። ኣጋፔ ዝኾነት ፍቕሪ ኣብ ውሽጥና ክትህሉ ኸላ ጥራይ እዩ። ነዚ ንኽንገብር እግዚኣብሔር ይደግፈና። ነዚ ንኽንገብር ልብና ድልው ክኸውን ይግባእ። እተዳለወ ልቢ ክህልወና ይግባእ። እተለወጠ ህይወት ክንነብር። እታ ፍቕሪ ኣብ ቆሮንቶስ ምዕራፍ 13 እታ ኣጋፔ ዝኾነት ፍቕሪ ባህርያታ እንታይ ከም ዝኾነ ኣብኡ ነጊሩና ኣሎ። ቆሮንቶስ 13 ካብ ጥቕሲ 1፣ "ብቋንቋ ሰብን መላእኽትን እንተዝዛረብ ፍቕሪ ካብ ዘይህልወኒ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ። ትንቢት እንተዝህልወኒ ኩሉ ምስጢራትን ኩሉ ፍልጠትን እንተዝፈልጥ ኣኽራን ክሳዕ ዝግዕዝ ከዓ ኩሉ እምነት እንተዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከዓ ንድኻታት እንተዝዕድል፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ። ፍቕሪ ለዋህ እያ። ፍቕሪ ኣይትቐንን። ፍቕሪ ኣይትጀሃርን፣ ኣይትንፋሕን። ፍቕሪ ከቶ ኣይተቋርፅን እያ ይብለና። ስለዚ ኣጋፔ ዝኾነት ፍቕሪ ነዚኣ ትመስል። በዛ ፍቕሪ እዚኣ ተሰሊምና ኣሕዋትና እናጾርና ክንመላለስ እዩ ቃል ኣምላኽ ዝእዝዘና። ክብሪ ንእግዚኣብሔር ይኹን። እግዚኣብሔር ብሩኽ እዩ። ሓደ ሓደ ግዜ ቀሊል ኣይመስልን እዩ፣ ገብሮ ዘይትኽእል እዩ ዝመስለካ። ግን ኣብ ፍቕሪ ህይወት ክትህሉ ከለኻ ይከኣል እዩ፣ ይከኣል እዩ። እግዚኣብሔር ንኣናስ እታ ፍቕሩ ከመይ ገይሩ ከም ዝረኣየናስ ርኢና ኢና። እቲ ኣጋፔ ፍቕሪ ንኣና ተገሊጻ እያ። ሎሚ ንግሆ ናብ ቸርች ክመጽእ ከለኹ ሬድዮ ናይ ክርስትያን ቻነል ከፊተ ሰምዕ ነይረስ ስትራይክ ዝገበረኒ ሓደ ዛንታ ይነግር ነይሩ እቲ ሰብኣይ። እንታይ ኢሉ፣ ሓደ ንጉስ ገንዘብ ነይርዎስ፣ እቲ ገንዘብ ሲ ነንመዓልቲ ይስረቕ፣ ሕጂ ይጎድል። ዋ መን ይሰሪቆ እንተተባሃለ፣ ተተደልየ እቲ ሰራቂ ዘይርከብ። እምበኣር ሕጂ ይዛረብ ኣለኹ ብል፣ ዝሰረቐ 10 መዓልቲ ኣብ ቤት ማእሰርቲ ክኣስሮ እየ ይብል። ድሓር ንጽብሒቱ ከዓስ ይስረቕ። 10 ጭጉራፍ እንተተረኺቡ፣ 10 ጭጉራፍ ሰመርመር ብዘብል ዝባኑ ክወቕዖ እየ ይብል። 10 ጭጉራፍ ኢሉ እንድሕሪኡ ከዓ እንተረኣየ ፈሪሑ ዝክተርፍ ድዩ እቲ ዝሰረቕካ፣ እንድሕሪኡ ከዓ መሊሱ ከዓ ተሰሪቑ ይስረቕ። ድሓር 20 ጭጉራፍ ክዝበጥ እዩ ዝሰረቐ ኢሉ ተሪር ገይሩ ይዛረብ። ንጽብሒቱ ከዓ ይስረቕ። ኣብ መወዳእታ ዝሰረቐ 40 ጭጉራፍ ዓጽሚ ዘለዎ፣ ሓፂን ዘለዎ ጭጉራፍ ገይረ ዝባኑ ክሳዕ ዝቆስል ክውቃዕ እዚ ዘለኹ ዝሰረቐ ተተባሃለ፣ ድሓር ተደልዩ ክሰረቕ ከላስ ኣዲኡ ተረኺባ። ናይቲ ንጉስ ኣዲኡ ኮይና። ድፈትዋ፣ ድፈትዋ፣ ዘፍቅራ፣ ዘፍቅራ፣ በቃ ድፈትዋ፣ ካብ መጠን ንላዕሊ ዘፍቅራስ ኣዲኡ ኮይና። He was shocked. ትእዛዝ ንጉስ እዩ። ትእዛዝ ንጉስ ስለ ዝኾነ ከዓ ናይ ግድን 40 ጭጉራፍ ክትውቃዕ ነይርዋ። ሒዞማ ኸይዶም ዓጽሚ ብዘለዎ፣ ሓፂን ብዘለዎ ጭጉራፍ ገይሮም ወቕዕዋ። ኣብቲ መውቅዒ ቦታ ወሲዶም ዝባና በጥ ኣቢሎም ክሃርምዋ ምስ ደለዩ ብሽው ኢሉ ኸይዱ ኣብ ልዕሊ ኣብ በጥ ኢሉ። ንዓይ 40 ጭጉራፍ ህሮምኒ። 40 ጭጉራፍ ንሱ ተሃሪሙ ኣዲኡ ሓራ ኮይና። ኣምላኽ ንዓና ከምኡ እዩ ገይሩ። ብዛዕባ ፍቕሪ ኣምላኽ ይዛረብ ነይሩ። የሱስ ክርስቶስ ኣብ ክንዳና ክውቃዕ ከሎ ኣባና ክወርድ ዝግብኦ ምውቃዕቲ ኣብ የሱስ ክርስቶስ። ንሕና ተፈሪድና ደቂ ቁጥዓን ዓመፅን ተባሂልና ከለና ሞት ዝግብኣና ክንሱስ፣ ንሱ ግና ኣብ ቦታና መጺኡ ሞትና ወሲድዎ፣ መቕጻዕትና ወሲድዎ፣ ሕፍረትና ወሲድዎ፣ ዕርቃንና ወሲድዎ። ከምዚ ገይሩ እዩ እግዚኣብሔር እታ ፍቕሩ ንኣና ዝረአ። እቲ ኣጋፔ ፍቕሪ፣ እታ ናይ ብሓቂ ፍቕሪ ከዓ እዚኣ እያ። ናይ ብሓቂ ፍቕሪ እንተወሪሳትና ንሓድሕድና ንምሽኽኻም፣ ንምጽዋር፣ ንምድግጋፍ፣ ድኻም ሓወና ንምሽናፍ፣ ንምሽፋን ጸገም ኣይክህልወናን እዩ። ሓቀኛ ፍቕሪ ግን፣ እታ ኣጋፔ ዝኾነት ፍቕሪ ግን ክንለብሳ ይግብኣና። ቃል ኣምላኽ ክነግረና ከሎ፣ ንስኻትኩም ሲ ተጸዊዕኩም ዘለኹም ሲ ንቓል እግዚኣብሔር ኣምላኽ ክትስልምዎ እዩ። ክትስልምዎ። ቃል ኣምላኽ ብኣናስ ይስለም። ከምኡ ጽሑፍ ኣሎ ዶ ሓቂ? ተሰሎንቄ ነቲ ቃል ኣምላኽ ክትስልምዎ። ብምንታይ ንስልሞ ቃል ኣምላኽ ተልና? ብኣኻይዳና፣ ብባህሪና። ፍቕሪ ክእዝዘና ከሎ ብፍቕሪ ክንመላለስ ከለና ቃል ኣምላኽ ብፍቕሪ ተሰሊሙ ይስለም። ብትሕትና ክንመላለስ ከለና ቃል ኣምላኽ ይትረአ ይኸውን። ቃል ኣምላኽ ይረአ፣ ባዕ ባዕ ኢሉ ይረአ። ከም ዝስለም ስልማት ዘብህገካ ነገር ኮይኑ እቲ ቃል ኣምላኽ ክረአ ዝኽእል ሲ በቲ ናና ኣካይዳ እዩ፣ በቲ ናና ኣመላልሳ እዩ፣ በቲ ናና ባህሪ እዩ። ብትሕትናን ብለውሃትን ብህድኣትን ንሓድሕድና ብፍቕሪ ብምጽዋርን ከምቲ ቃል ኣምላኽ ዝብሎ ነቲ ጽዋዕና ዝበቅዕ ኮይንና ክንመላለስ ከለና ቃል ኣምላኽ ይስለም። እዚ ኩሉ ክንገብር እንኽእል ዘኽእለና ሓይሊ ኸዓ ሓይሊ ፍቕሪ እዩ። ሓይሊ ፍቕሪ ኣጋፔ ዝኾነ ፍቕሪ እንተልዩናስ ብትሕትና ክንመላለስ፣ ፍቕሪ እንተልዩናስ ብለውሃት ክንመላለስ፣ ፍቕሪ እንተልዩናስ ንሓድሕድና ክንጸዋወር፣ ፍቕሪ እንተልዩናስ ብህድኣት ክንመላለስ ንኽእል ኢና። ንኽእል ኢና። ኣብ ቤትና፣ ኣብ ሓዳርና፣ ምስ ደቅና፣ ኣብ ማሕበር ኣምላኽ፣ ኣብ ስራሕና፣ ኣብ እንርከበሉ ቦታ ኩሉ ብርሃኖም ኣብ ጸልማት ከም ዝበርህ ሰባት ኮይንና ብርሃንና እናበርሀ ክንመላለስ እዩ ዝግባእ። ብርሃንና ዝበርህ ከዓ ብባህሪና እዩ። መጽሓፍ ቅዱስ ተሸኪምና ብምኻድና ኣይኮነን፣ ተጸጊዕና ብምጽላይና ኣይኮነን፣ ቤተ ክርስቲያን ብምምልላስ እሙናት ብምዃንና ጥራይ ኣይኮነን። ኩሉ ጽቡቕ እኳ እንተኾነ ብርሃንና ዝበርሃሉ መገዲ ግን ብባህሪና እዩ፣ ብኣኻይዳና እዩ፣ ብፍቕርና እዩ። ስለዚ ኣብዚ ኤፌሶን 4ይ ምዕራፍ ዝነግረና ዘሎ እናቐጸልና ክንከይድ ከለና ክሳዕ 6ይ ምዕራፍ፣ እቲ ካብ ቀዳማይ ምዕራፍ ስጋብ ሳልሳይ ምዕራፍ ዝረኸብኩሞ ሰማያዊ ማእለያ ዘይብሉ በረኸትን ጸጋን፣ ካብ እግዚኣብሔር ተቐበልኩሞ ማእለያ ዘይብሉ ነገርሲ ኣሎ ኣባኹም፣ ጽዋዕ ኣለኩም፣ ጽዋዓ ተጸዊዕኩም ኢኹም፣ ትጽዋዓኹም ማእለያ ዘይብሉ በረኸት ሂብኩም እዩ። ኣብ ሰማይ ምስ ክርስቶስ ኣብ የማን ኣምላኽ ተቐሚጥኩም ኢኹም፣ ዘገርም በረኸት ረኺብኩም ኢኹም፣ ዘላለማዊ ጸጋ ረኺብኩም ኢኹም። ሕጂ ግና ኣብ ምድሪ ክትነብሩ ከለኹም ተሪፉ ዘሎ ዘመን ህይወትኩም ሲ ንኣምላኽ ዘሐጉሶ እናመርመርኩም ከምቲ ንሱ ዝደልዮ ኮንኩም ክትመላለሱ፣ ባህርያትኩም ንኣምላኽ ባህ ዘብል ክኸውን፣ ኣብ ቅድሚ ሰባት ከዓ ብርሃን ክኸውን ሲ እዚ እዩ ዝነግረና ካብ 4ይ ምዕራፍ እንዳሓር ዘሎ። ብህይወትና ክርስቶስ ከነንጸባርቕ፣ ብህይወትና እምነትና ከነንጸባርቕ፣ ብህይወትና መንነትና ከነፍልጥ እዩ ዝነግረና። እቲ ናይ መወዳእታ ኣብዚ ክፍሊ እዚ ዝነግረና ኣብ ጥቕሲ 3 ዘሎ፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ ኢሉና ኣሎ። እዚ ኸዓ እቲ ናይ መወዳእታ ክርስትያናዊ ብልጫ እዩ። ትሕትናን ለውሃትን ህድኣትን ኣብ ማእከል ክርስትያናት ሓድነት ዝኹስኩስ ደግነታት እዮም። ሃዋርያ ጳውሎስ ነዞም ሰለስተ ብልጫታት እዚኣቶም ድሕሪ ምዝርዛሩ ብኸመይ ብተግባር ክግለጹ ከም ዝግብኦም ክነግር ከሎ ነጊርና ኣሎ። ንሓድሕድኩም ብፍቕሪ ተጻወሩ ኢሉ ኣፍሊጡ። ሕጂ ድማ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ ኢሉ ነቲ ካብ ኣምላኽ እተቐበልናዮ ሕብረት ከመይ ጌርና ከም እንኹስኩሶን ከም እንሕልዎን ይነግረና። ኣብዚ ቃል እዚ እቲ ግዜ ከይዱና ኣሎ፣ ቁሩብ ክትዕገሱን ኢኹም። 5 ደቂቕ። ኣብዚ ቃል እዚ ተጋደሉ፣ ተጋደሉ ኢሉና ኣሎ። ተጋደሉ። እዚ ቃል እዚ ኣብቲ ናይ ግሪክ ከይድና ክንሪኦ ከለና እቲ ትርጉሙ ተጋደሉ ዝብል ቅንኣታዊ ቅልጣፈ፣ ትግሃታዊ ፍጥነት፣ ቅንኣታዊ ቅልጣፈ ዘለዎ ጻዕሪ ወይ ከዓ ቅንኣታዊ ቅልጣፈ ዘለዎ ገድሊ ዝብል ትርጉም እዩ ጸይሩ ዘሎ። እቲ ተጋደሉ ዝብል ስጋዕ ህይወትካ ክትሓስእ ዝግባእ ዓይነት፣ ከምዚ ስልኪ ክሳዕ ትኸውን ትጽዕር፣ ክትመውት ክሳዕ ትቐርብ እትጽዕሮ ዓይነት ጻዕሪ ተጋደሉ ዝብል ንዕኡ እዩ ዘመልክት። እዚ ማለት ድማ ሙሉእ ተወፋይነት ዝሓትት ቅዱስ ቅንኣት ዝደረኾ ጻዕሪ፣ ሙሉእ ተወፋይነት ዝሓትት ቅዱስ ቅንኣት ዝተሓወሶ ጻዕሪ ወይ ከዓ ገድሊ እዩ ዘመልክት። ሃዋርያ ጳውሎስ ንጢሞቴዎስ ሓደ ግዜ ከምኡ ኢልዎ ኣሎ ኣብቲ ቀዳማይ መልእኽቱ፣ ንርእስኻ እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ከተርእዮ ጸዓር። እታ ጸዓር ትብል ንሳ እያ። ገድሊ፣ ተጋደል፣ ተጋደል። ንቲቶስ እውን ከምኡ ኢልዎ ኣሎ ኣብ መልእኽቲ ቲቶስ ሳልሳይ ምዕራፍ፣ ኣብ ኒቆጶሊስ ክኸርም መዲበ ኣለኹ እሞ ኣርጤማስ ወይስ ጢቂቆስ ምስ ለኣኽኩልካ ቀልጢፍካ፣ እታ ቀልጢፍካ ንሳ እያ፣ ጸዓር፣ ፍጥነት ዘለዎ፣ ድርኺት ውሽጢ ዝነድድ ዘለዎ እሞ ጸዓር ዘሰንዮ ዓይነት እዩ ዘመልክት። ኣብዚ ሒዝናዮ ዘሎና ከዓ ንሱ እዩ። እናተጻወርኩም እናጸዓርኩምን ነቲ ሕብረት መንፈስ ክትሕልውዎ፣ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ ኢሉ፣ ነዚ ከዓ ተጋደሉ፣ ተጋደሉ። ካብ ሰማይ መጺኡ ስቕ ኢሉ ዝለግበካ ኣይኮነን። ገድሊ ኣለዎ። ስለዚ ብኹሉ ትሕትናን ለውሃትን ህድኣትን ንሓድሕድና ብፍቕሪ እናተጻወርኩም እናተጋደልኩም ነቲ ሕብረት መንፈስ ብማእሰር ሰላም ክትሕልውዎ፣ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ተመላለሱ ዝብል ትርጉም ሒዙ ከም ዘሎ ነስተውዕለሉ። እቲ ሕብረት ኢልዎ ዘሎ፣ እቲ ሕብረት መንፈስ ኢልዎ ዘሎ ኣብዚ ብመንፈስ ቅዱስ ዝተዋህበ ሕብረት እዩ ዘመልክት። እቲ ዓንተወይ ዝጠቐስክዎ ዝተዋህበና ሕብረት ንዑ እዩ ዘመልክት። ሕብረት መንፈስ ክብል ከሎ ብመንፈስ ቅዱስ ዝተሰርሐ ሕብረት፣ ብመንፈስ ቅዱስ ዝተዋህበ ሕብረት እዩ ዘመልክት። እዚ ኣብ ካልእ ክፍልታት እውን ክንሪኦ ንኽእል ኢና። እቲ ክትሕልውዎ ዝብል ሕብረት መንፈስ ህልውን ውህብን ከም ዝኾነ፣ ምሕላው ግና ከም ዘድልዮ እዩ ዘፍልጠና። እቲ ምሕላው ድማ ትርጉሙ ክንሪኦ ከለና፣ እቲ ሓልው ዝብል ከይድና እንታይ ማለት ምዃኑ ክንሪኦ ከለና እንታይ እዩ? ኣዒንትኻ ተኺልካ ከይጠፍኣካ ወይ ከይጉዳኣካ ምሕላው፣ ዓይንኻ ኣቢልካ ኣትኲርካ፣ ልክዕ ከምዚ ሓላው ለይቲ ንጸላኢ ከይመጾ ብመገዲ ጸላኢ ዝመጸሉ ኣትኲሩ ዓይኑ ዝጥምት፣ ከየዕረፈ ዘቋምት ዝሕሉ ዓይነት፣ ዓይኑ ተኺሉ ከይጠፍኦ ወይ ከይጉድኦ ዝሕሉ ዝብል ትርጉም ኣለዎ። ስለዚ እቲ ኣብ ኣመንቲ ዘሎ ሕብረት መንፈስ ብምኽንያት ዘይግባእ ኣመላልሳ ኣመንቲ ክበላሾ ወይ ክጉዳእ ስለ ዝኽእል፣ ዓይንኻ ተኺልካ እናቋመትካዮ ክትሕልዎ ከም ዝግባእ እዩ ኣብዚ ዝምዕደና ዘሎ። እቲ ሕብረት መንፈስ ብምንታይ ከም ዝሕሎ ከነጽረልና ከሎ ድማ ብማእሰር ሰላም ከም ዝኾነ የፍልጠና። ብማእሰር ሰላም እዩ ዝሕሎ ኢሉና ኣሎ። እቲ ማእሰር ዝብል ቃል ክንሪኦ ከለና ብሓባር ዝጠምር ማእሰር፣ ብሓባር ዝጥርንፍ ማእሰር፣ ጠሚሩ ሓደ ዝገብር ማእሰር ዝብል ትርጉም ዘለዎ እዩ። እቲ ማእሰር ድማ ሰላም ከም ዝኾነ ብግልጺ ገሊጹልና ኣሎ። ዝጥርንፎን ዝሕዞን ነቲ ሕብረትሲ ሰላም እዩ። ኣብ ዕግርግር ዘለዎ ብሕብረት ምኻድ የለን። ኣብ ምባኣስ ዘለዎ፣ ሰላም ኣብ ዘይብሉ ሓቢርካ ናይ ምኻድ ናይ ምጽናዕ ነገር የለን። ነፍሳት ዝጸንዓ ኣብ ሰላም እዩ። ነፍሳት ዝድሕና ኣብ ሰላም እዩ። ነፍሳት ዝትከላ ኣብ ሰላም እዩ። ሰላም ኣብ ዘለዎ ወንጌል ይንገር። ሰላም ኣብ ዘለዎ ቃል ኣምላኽ ይስበኽ። ሰላም ኣብ ዘለዎ ነፍሳት ይዓብያ። ሰላም ኣብ ዘለዎ ዝድሕኑ ነፍሳት ዝውሰኹ ኣለዉ። ዕግርግር ኣብ ዘለዎ ግን የለውን። እዚ ኩሉ በረኸት የለን። ስለዚ ንሰላም ክንደልያን ንሰላም ክንሃርፋን ንሰላም ከኣ ክንጋደል ይግብኣና እዩ። እዚ ክፍሊ ጽሑፍ እዚ ነቲ ህሉው ሕብረት ክንሕልዎ እምበር ክርስትያናት ሕብረት ክንፈጥር ኣይኮነን ዝእዝዘና ዘሎ። እግዚኣብሔር ብመስዋእታዊ ሞት በጃነቱ ወዲ የሱስ ክርስቶስ ገይሩ ሓደ ሓድሽ ሰብ ከም ዝፈጠረ ኣብ ኤፌሶን ነጊሩና ኣሎ። ሓደ ሓድሽ ሰብ፣ ሓንቲ ቤተ ክርስቲያን ሓደ ሓድሽ ሰብ ይፈጢሩ። ብዙሓት ኣይኮነን፣ ሓደ። ንሳ ኸዓ ቤተ ክርስቲያን፣ እታ ስግኡ፣ እታ ኣካሉ ዝኾነት እያ። ኣመንቲ ድማ ነዚ እግዚኣብሔር ባዕሉ ዝፈጠሮ ሓድነት ንሓድሕድና ብፍቕሪ እናተጻወርናን እናተጋደልናን ክንሕልዎ ኢና ተኣዚዝና ዘለና። እዚ ሕብረት እዚ ድማ ብማእሰር ሰላም ክንሕልዎ ኢና ተኣዚዝና። ስለዚ ምዕቃብ ሕብረት መንፈስ ናይ ነፍሲ ወከፍ ኣማኒ ጻዕሪ ክኸውን እዩ ዝግባእ። ናይ ነፍሲ ወከፍ ኣማኒ ነፍሲ ወከፍ ኣማኒ ብሰላም፣ ብማእሰር ሰላም ገይሩ ንሕብረት ክዕቅብ፣ ንሕብረት ክሕሉ ይግብኦ። እዚ ሃዋርያ ጳውሎስ ዝዛረበሉ ዘሎ ሕብረትሲ ነፍሲ ወከፍ ሓቀኛ ኣማኒ ምስ ካልእ ሓቀኛ ኣማኒ ብኣጽናፍ ዝሓብረሉ ሕብረት መንፈስ እዩ። እዚ ሕብረት እዚ ካብቲ ናይ ውሽጢ ሰብ እናፈልፈለ ብትሕትናን ለውሃትን ህድኣትን ብፍቕሪ እናተጻወረን እናተጋደለን ዝግለጽ ሕብረት መንፈስ እምበር ካብ ደጋዊ ጥርናፈ ዝመጽእ ሕብረት ኣይኮነን። ስለዚ ከምዚ ዝኣመሰለ ሕብረት ድማ እግዚኣብሔር ጥራይ እዩ በቲ ልዑላውን ኣምላኻውን ኣሰራርሕኡ ዝፈጥሮ። ሃዋርያ ጳውሎስ ኣብታ ናብ ቅዱሳን ቆሮንቶስ ዝጸሓፋ ቀዳመይቲ መልእኽቱ፣ ከምቲ ሓደ ስጋ ክንሱ ብዙሓት ኣካላት ዘለዎ፣ ብዘሎ እቲ ኣካላት ስጋ ኸኣ ብዙሕ ክንሱ ሓደ ስጋ ዝኾነ ክርስቶስ ከኣ ከምኡ እዩ። ኣይሁዳዊ ወይስ ጽርኣዊ፣ ባሮት ወይስ ጭዋታት እንተኾንና፣ ንሕና ኩልና ሓደ ስጋ ምእንቲ ክንከውንሲ፣ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና ይብል። እዚ ቃል እዚ ክዛረብ ከሎ ሃዋርያ ጳውሎስ እቲ ሽዑ ዝነበረ ኩነታት እንተ ደኣ ኣስተውዒልናሉ፣ ኣብ መንጎ ኣህዛብን ኣብ መንጎ ህዝብን፣ ኣብ መንጎ ኣይሁዳውን ኣብ መንጎ ጽርኣውን፣ ኣብ መንጎ ግዙርን ኣብ መንጎ ዘይተገዝረን ኣዝዩ ኣዝዩ ፍልልይን ባእስን ነይሩ እዩ። እቶም ግዙራት ነቶም ዘይግዙራት ብሓጺር ብሓንቲ እምነት ኣብቲ ናይ ዘለኣለም ዝተጸበይዎ ኣብ ናይ ኣብርሃምን ይስሐቅን ኣብ ናይ ያዕቆብን ኪዳን ክኣትዉ ንደቂ እስራኤልሲ ኣእምሮኦም ዘጨንቕ እዩ ነይሩ። ከመይ ኢሎም እዮም እዚኦም ዘይግዙራትሲ ብሓንቲ እምነት ብየሱስ ክርስቶስ ኣብ ትሕቲ ንዘለኣለም ንኣና እተዋህበ ኪዳንሲ ከመይ ኢሎም ይጽንበሩ? ክግዘሩ ኣለዎም፣ ከምቲ ንሕና ዝተገዘርናዮ ክሕጸቡ ኣለዎም፣ ኩሉ ስርዓታት ሙሴ ክፍጽሙ ኣለዎም፣ ኩሉ ክገብሩ ኣለዎም፣ እንተዘይኮነ ኣይድሓኑን፣ ናይቲ ኪዳን ናይቲ ተስፋ ተማቐልቲ ኣይኮኑን እናበሉ ዝቃለሱ ዝነበሩ እዮም ኣይሁዳውያን። ጳውሎስ ክጽሕፍ ከሎ ሓደ ኢኹም፣ ሓደ ኢኹም። እቶም ዝተገዝሩን እቶም ዘይተገዝሩን፣ እቶም ኣይሁዳውያን ብሕጊ ዝኸዱን እቶም ሕጊ ዘይብሎም፣ እቶም ኣምላኾም ኣምላኽ እስራኤል ዝኾነን እቶም ኣምላኾም ጣዖት ዝነበረን፣ ኩሎም ምስ መጹ ኣብ ሓደስ ሓደ እዮም። ሓደ ኣካል እዮም። ሓንቲ እያ እታ ቤተ ክርስቲያን። ብዓሌት ኣይትፈላለን እያ። ብባህልን ብቋንቋን ብኻልእ ነገራትን ኣይትፈላለን እያ። ብሃብትን ብድኽነትን ኣይትፈላለን እያ። ብጥበብ ብኽኢላን ብፍልስፍናን ኣይትፈላለን እያ። ሓንቲ እያ። ሓንቲ እያ ቤተ ክርስቲያን። ነዚ ሕብረት መንፈስ እዚ ኸኣ ነፍሲ ወከፍ ክርስቲያን ክሕልዎ፣ ዓይኑ ተኺሉ እናረኣየ እዚ ሕብረት እዚ ከይጠፍእ ክከናኸን፣ ብማእሰር ሰላም ገይሩ ክሕልዎ ከም ዘለዎ እዩ እቲ ቃል ኣምላኽ ዝነገረና። ከምዚ ዝኣመሰለ ሕብረት ድማ እግዚኣብሔር ጥራይ እዩ ብልዑላዊ ፍቓዱ ክገብሮ ዝኽእል። እቲ የሱስ ክርስቶስ በታ እተታሕዘላ ለይቲ ዝጸለዮ ናይ ክህንነት ጸሎቱ ብዛዕባ ሓድነት፣ ብዛዕባ እዛ ሓድነት እዚኣ እዩ ጸልዩ። ደጊምሲ ኣነ ኣብ ዓለም ኣይነብርን እየ፣ ንሳቶም ግና ኣብ ዓለም ኣለዉ፣ ኣነ እውን ናባኻ መጽእ ኣለኹ። ቅዱስ ኣቦይ፣ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓለኽዎም። ዓለም ንስኻ ከም ዝለኣኽካኒ ምእንቲ ክትፈልጥሲ፣ ወኣቦይ፣ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብሓድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን፣ ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም ብምባል፣ እቲ ሓድነት ኣመንቲ ካብ ሰብ ወይ ብሰብ ዘይኮነ፣ ካብ ኣምላኽ እተዋህበ ሓድነት ምዃኑ የፍልጥ። ስለዚ እቲ ናይ ማሕበር ሓላፍነት እምበኣር፣ ነፍሲ ወከፍ ኣማኒ ነቲ ተጸዋዓሉ ጽዋዓ ዝበቅዕ ኮይኑ፣ ብቐጻልነት እሙን ኮይኑ፣ ነቲ ብኣምላኽ እተዋህቦ ሕብረት መንፈስ ክዕቅቦ ክጋደል ምዃኑ ይነግረና። ክብሪ ንእግዚኣብሔር ይኹን። ስለዚ እታ ሰላም ትብል ንሓዛ። እታ ንሕልወላ ሕብረት መንፈስሲ ሰላም እያ ኢልዋ። ዓለም ዋላ እኳ ብቐጻሊ ሓድነትን ሕብረትን ትደሊ እንተኾነት፣ ክሳዕ ሕጂ ረኸበቶን። ከምኡውን ዋላ እኳ ተጊሃ ሰላም እንተደለየት፣ ከምቲ ንረሲኣን ሰላም የብሎምን ተባሂሉ ተጻሒፉ ዘሎ፣ ኣብ ሰላም ክትበጽሕ ኣይከኣለትን። ምኽንያቱ እቲ ቀንድን ማእከላይን ቦታ ዝሓዘ ንዓይ ይጥዓመኒ ዝብል ኣነን ክሳዕ ዝኾነ ብፍጹም ኣብ ሓድነትን ሕብረትን ሰላምን ዓለም ክትበጽሕ ኣይከኣላን እዩ። ኣብ ማሕበር ክርስቶስ ግና እቲ ዝድለ ሓድነታዊ ሕብረት መንፈስ፣ ከምኡውን እቲ ንዕኡ ዝዕቅቦ ማእሰር ሰላም ብክርስቶስ ተዋሂቡ ኣሎ። ስለዚ ነቲ ሕብረት መንፈስ ብማእሰር ሰላም ጌርና ክንሕልዎ እግዚኣብሔር ኣዚዙና ኣሎ። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ገባሪ ሰላም፣ ገባሪት ሰላም፣ መምጽኢት ሰላም፣ መምጽኢ ሰላም እዩ ክርስትያን። መምጽኢ ዕግርግር ኣይኮነን። መምጽኢ ረብሻ ኣይኮነን። መምጽኢ ዘይምስምማዕ ኣይኮነን። መምጽኢ ህልኽ ኣይኮነን። መምጽኢ ንትርኽ ኣይኮነን። ክርስትያን መምጽኢ ሰላም፣ መምጽኢ ምሕዋይ፣ መምጽኢ በረኸት፣ ልኡኽ ሰላም፣ ልኡኽ ኣምላኽ እዩ ክርስትያን። ስለዚ እግዚኣብሔር ነፍሲ ወከፍና ይሓግዘና። ኣብዚ ተሪፉና ዘሎ ዘመን ናይ ሰላም መልእኽተኛታት ክንከውን፣ ብትሕትናን ብለውሃትን ብህድኣትን እንመላለስ፣ ንሓድሕድና ብፍቕሪ እንጻወር፣ ነቲ ሕብረት መንፈስ ከኣ ብማእሰር ሰላም ጌርና ኣሲርና፣ ነቲ እተጸዋዕናሉ ጽዋዓ ብቑዓት ኮይንና ክንመላለስ እግዚኣብሔር ይደግፈና። እግዚኣብሔር ይደግፈና። ነቲ ብጥቓኹም ዘሎ ኣነ ገባሪ ሰላም እየ በሉ። ኣነ መልእኽተኛ ሰላም እየ። ሕጂ ክትሓስቡ ዝደሊ፣ ነታ ሕብረት መንፈስሲ ብማእሰር ሰላም ጌርኩም ክትሕልውዋ፣ እታ ክትሕልውዋ ትብል ቃል ሓዝዋ። ክትሕልውዋ ትብልሲ ዓይንኹም ተኺልኩም ኩሉ ግዜ እታ ሕብረት ከይትጠፍእ ከምዚ ክቡር ዑንቂ ትከናኸኖ፣ ትሕልዎ፣ ዓይንኻ ትኲርካ ነቲ ሕብረት ዘፍርስ ክመጽእ ከሎ ትከላኸል ዓይነት፣ ትከላኸል ዓይነት። ዑንቆይ ከይጠፍእ፣ ኣምላኽ ዝሃበኒ ነገር ከይጠፍእ ኢልካ ደው ትብል። ሕብረት ዝዘርግ ክመጽእ ከሎስ ብስም ኢየሱስ ኣለኹ ኣነ፣ ገባር ሰላም ኣለኹ። ሕብረት ዘፍርስ ኣይመጽእን እዩ ኣነ ከለኹ። ኣነ ናይ ሕብረት መምጽኢ መገዲ፣ ሓላዊ ሕብረት እምበር ንሕብረት ዝብትን ሰብ ኣይኮንኩን ዝብል ኣብቲ ውሽጥና፣ በቃ ኣብ ውሽጥና ዝኣተወ ናይ ሰላም መልእኽተኛ፣ ሓላዊ ሕብረት ኣነ እየ ዝብል ኣብቲ ውሽጥና ክኣቱ። ነዚ ኸኣ ከመይ ጌርና ኢና ንገብሮ? ብትሕትና ብምምልላስ፣ ብለውሃት ብምምልላስ፣ ብህድኣት ብምምልላስ፣ ዕርቃን ሓውና ብምሽፋን፣ ብፍቕሪ ተመሊእና ብምምልላስ፣ ሰላም ነምጽኡ ሰባት ብምዃን ኢና ነቲ ሕብረት ንዕቅቦ። ነዚ ክንገብር ማእለያ ዘይብሉ ጸጋ ዘለዎ እግዚኣብሔር ጸጉ የፍሰልና። ክብሪ ንእግዚኣብሔር ይኹን። ካብ ዘለናዮ ሓፍ ኢልና ንጎይታ ኣመስጊንና ክንውድእ ኢና። ህያው ዝኾንካ እግዚኣብሔር ኣምላኽና፣ በዛ ረፍዲ እዚኣ ብቓልካ ስለ ዝተዛረብካና ጎይታ ነመስግነካ ኣሎና። ኦ እግዚኣብሔር፣ ነቲ ተጸዋዕናሉ ጽዋዓ ብቑዓት ኮይንና ክንመላለስ ዘኽእለና ጸጋን ሓይልን ሃበና። ኣብዛ ምድሪ እዚኣ፣ ኣብዛ ግብ ዝበለት ጸልማት ወሪስዋ ዘሎ እናመሽመሸት ትኸይድ ዘላ ዓለም፣ ንሕና ግና እግዚኣብሔር ምስኣ ከይንምሽምሽ፣ ምስኣ ከይንኸይድ፣ ውጽእ ኢልና ብርሃንና እነርኢ፣ ብትሕትናን ብፍቕርን ብህድኣትን እንመላለስ፣ ገበርቲ ሰላም ክንከውን፣ ጸብለል ኢልና ክንመላለስ ክትረድኣና ብስም ኢየሱስ ንጽሊ ኣሎና። ጸብለል ዘብል መንፈስ ቅዱስ፣ ኣብ ልዕሊ ጸልማት ጸብለል፣ ኣብ ልዕሊ ሓጢኣት ጸብለል፣ ኣብ ልዕሊ ውዲት ሰይጣን ጸብለል ዘብል ጸጋኻ እግዚኣብሔር ኣብ ልዕሊ ነፍሲ ወከፍና ይውረድ። ብጸጋ ሓይልኻ እግዚኣብሔር ኣዕጥቐና። ተሪፉ ዘሎ ዘመን ህይወትናስ እግዚኣብሔር ብሓቂ ነቲ ሓቂ እናተጋደልና፣ እናሰዓርና፣ እናወፃእና፣ እናደየብና፣ እናወረስና ክንከይድ እግዚኣብሔር ፍሉይ ሓይሊ፣ ፍሉይ ጸጋ ኣባና ከተፍስስ ንጽሊ ኣሎና። እግዚኣብሔር ኣምላኽ፣ ንስኻ ኣምላኽና ኢኻ፣ ኣይተሕፍረናን ኢኻ። ንሕና ባሮትካ ኢና። ጀማሪ እምነትናን ደምዳሚኣን ከኣ ንስኻ ኢኻ። እግዚኣብሔር ኣምላኽና ንኹሉ እቲ እተባህለ ኩሉ ክኸውንሲ ፍቓድና ጥራይ ኢኻ ትደሊ፣ እቲ ምግባር ግን ካባኻ እዩ። ድሌትን ግብርን ዝገብርሲ ኣምላኽ እዩ ተባሂሉ ኣሎ። እግዚኣብሔር ቃልካ ምስ ተዛረብካ፣ ልብና ኸዓ ምስ ነቐለ ክንገብር ምስ ደለናስ፣ እቲ ግብርስ ንስኻ ኢኻ ትገብሮ፣ ንስኻ ኢኻ ትፍጽሞ እሞ፣ ኣንታ ስልጣን ዘሎካ፣ ዓቢ ቅልጽም ዘሎካ ሓያል እግዚኣብሔር ኤልሻዳይ ኣምላኽና፣ ክብሪ ኩሉ ንኣኻ ንበካ ኣሎና። ኣብ ቅልጽምካ ተሓቒፍና ኣለና፣ ኣባኻ ተጸጊዕና ኣሎና። ጉያና ብዓወት ክንውድኦ ኢና እሞ እግዚኣብሔር ክብሪ ንኣኻ ንበካ። እግዚኣብሔር ካብ ሓይሊ ናብ ሓይሊ እናወሰኽና፣ እናወሰኽና፣ ካብ ሓይሊ ናብ ሓይሊ ዘይሕለሉ፣ ዘይደኽሙ፣ ከም ንስሪ እግዚኣብሔር እናተሓደሱ ዝኸዱ ሰባት ስለ ዝገበርካና ጎይታ ነኽብረካ ኣሎና። እግዚኣብሔር ኣምላኽና ኣብዛ ማሕበር እዚኣ መመሊስካ መንፈስካ ኣፍስስ፣ መመሊስካ ጸጋኻ ኣፍስስ፣ ንህዝብኻ ሓይሊ ዓጥቆ። ኣብ ማእከልና ዝደኸመ ኣይሃሉ፣ ድኹም ኣይሃሉ እግዚኣብሔር። ኩሉ ህዝብኻ እግዚኣብሔር ብኣኻ ክብርትዕ፣ ብጸጋኻ ክትበጽሖ ብስም ኢየሱስ ንጽሊ ኣሎና። ፍሉይ ዝኾነ ሓይሊ ኣብ ህዝብኻ ይውረድ፣ ፍሉይ ዝኾነ ጸጋ ኣብ ህዝብኻ ይውረድ። ምግላጽካ እግዚኣብሔር ኣብ ህዝብኻ ይኹን። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ምሳና ስለ ዘርፈድካ ተመስገን። ሕጂ ኸዓ ወዲእና ክንከይድ ከለና ኣብ ኩሉ ምሳና ኹን፣ ኣይትፈለያና። ዝሕሉ መልኣኽ ኣዝዘልና እግዚኣብሔር፣ ካብ ኩሉ ክፉእ ሰውረና። እግዚኣብሔር ኩሉ ክብሪ ንኣኻ ንበካ ብስም የሱስ፣ ኣሜን። በረኸት ክንቅበል ኢና ኢድና ዘርጊሕና። ኢድኩም ሓፍ ኣብሉ፣ እዚ በረኸት ዝተቐበሉ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ምስ በረኸትኩም ኪዱ። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ብቅዱስ ምስዕዓም ንሓድሕድኩም ሰላም ተባሃሉ። ብሰላም ኪዱ።